سلام تخطاتلت نايز channel كما يتخونوا تبوك تكونوا ناي وتر تمنيتنان بحقنان يوم لما ونكم وترو نقول ميديا فتشنا أقدر سننزل لهم عبيت أرستاتنا علمنا تزاربلو ميديانا علمنا تزاربلون زقدر سلون زلو كنتات كن ركن فتنينا أبزوا نزي اتكندي أتكروني علمنا أمريكا أبتعتمر حنا جو بايدن علمنا نبقى زي حد جنيا مازن كوسز خلص قمت وسيد الله إذا سقمت زي درجة ولا نجي 20 أخيبا وعلى برازيل كايد نطلو بزعبا قطبا بزعبا رقاتن كزارب زقبهم أب نجي 20 أخيبا كوينو هذا جنيا كوينات بمنجد يوكرين نابراشا زدما بزحات كيلاتات even ودون دونالد ترامب ما بقسناي سالساي كوينات علم بمبارك حيولو أزخا انتاي مخانو انتاي ترقم كلويو راشا انتاي كتقبر تغل يوكرين انتاي كتقبر تغل ايروبا انتاي كنقبرينا يبلو بخميك خيد خلزي قعزو كله كنريا كنفتنينا ناي بحكي اب كبيت بدهو ويون وساني بدهو ناي عالمنا ينازلنا اذا بدهو زدما I really hope Donald Trump متيو قالنا قرك قبرو جن نتنكلت ورحي ناب سلطان نتا كرسي نخرج كبات ريفون زلو جزيه ابت جزيه تكتك اموليام زفتن زلو ابزي كل جزيه انتاي كريكم زينا ترايدي كونسي قرب ندحري تمليسنا بزعبه تاريخ كنفلت كنكلالنا مغنياتو مبزحت جزي از ميديا انا معربو عالم بزح چانلات كاب بزح تحسوتات دمصيه زمصالكم كسع كندي نسبكم زتاللو جن زبس حساب ايفلتني ازي كسام مودا مسايت صنيكم اقداس تمرت وسدينا لايك مقبار سبورت مقبار اقداس نتالو بزعبه ኤርትራ بزح ጽبقالن لومي اب ድሕሪት ክፋል ክንሪያኩም ፍትኒና መጀመሪያ እስከ በዚያ አርሲ what's going on በዚያ ማን ጀምር ድሕሪት perspective ክባክሜ Joe Biden has reportedly given in to Ukrainian pleas for permission to use long-range American missiles against targets inside Russia. The US president had resisted Kyiv's demands for months, with American officials worried about the danger of escalating the conflict with جو بايدن دحر خندي اقرقر دحر كبل دحر مسنح ويونا عالمنا تسفاحي بوا دحر مسنح نزا كمز عينة تصوارن سقمتن اي فكرني بمبال دارقا حيدة تواريح أبصبغ درجات هي واحد جدما اتكويناتنا يوكرين راشيا نعبلو لو تصل تغيدلا نزا حدا جنيا وساني وسينا مالون سدما عبيت ميسايلاتنا أمريكا أوروبا تتقيما يوكرين وشت راشيا كتهرميا راشيا دما أقدما نجيراني رازو سقمت زين تتوسيدو نتوم زهربنا زلو نتوم زهبو زلون نتيزة تكوز زلون نخلت يوم نيكول راوي قبر ملسون كنهب كم نخل ردو كخون كخلالو مغنياتو ازي نتكوينات نابزل على درجة مديبي نتصل زغوني كأي مسمار يلا تقيسات تنيرا لذي جو بايدن نتينا رشا كأي مسمار تحسوا خمزلون بزو حزب عالم دما عبس قاعد تسمعوا دونالد ترامب مجلسي يبلو مع البعض جزء ترخيمنا هون نسكر رياكم فتنينا إذا سقمت زيك أمنتاي تبغيسي وسنو زلو جو بايدن كنا منتاي كنا تعودوا كنات يقول نتي عالمنا لو تخمت على غل Putin كبتخكل قبل ملسك كبي خلده زبل كبراشة وند ملسك nuclear armed Russia, as well as the risk of depleting its own stocks of the valuable munitions. The New York Times and the Washington Post, which first reported the news, said the shift came in response to North Korean troops being deployed alongside Russian soldiers in the Kursk border region. While the Ukrainian president today, there's a lot of talk in the media about us receiving permission for respective actions. But strikes are not carried out with words.
ዘለንስኪ ከም ንሪኦ ዘለና ለንከነ ብብዝሒ እዩ ኣብ ቅድሚት እናመፀ ፈቐራ ዝገብር ዘሎ እቲ ፈቐራታት ናቱ ድማ ገሊኡ ድማ ናብቲ መራሕቲ ኤውሮጳ እውን ዘተኮረ እዩ መራሕናይ ጀርመን ምስ ቭላድሚር ፑቲን ስለተዘራረበ ብቴሌፎን ብተደጋጋሚ ክነቕፎን ክዝልፎን እዩ ዝረአ ዘሎ እዚ ከዓ እንታይ ዓይነት ስልጣን ተዋሂቦ ከም ዘሎን ዳርጋ ጀርመን ድያ ሓይሊ ዘሎ ዋላ ዩክሬን ኣይርዳእካን ኣብዚ ሕጂ ዘለናዮ መድረኽ እቲ ጀርመን ዝበሃል ሃገር እንታይ ዓይነት ገመድ ይዓኒድዎ ዘሎ ኣይርዳእካን ተዓኒዶም እዮም ዘለዎ እቶም መራሕቲ ከም ሕሱም ገንዘብ እናገበሩ ከለዉ ንእሽተይ ዝበልዋ ዘረባ ኩሉ ሰብ ኣንፃሮም እዩ ዝዛረብ ዳርጋ ናይ ነብስኻ ክብሪ ዘይምህላው መርኣያ ናይቲ መርሕነት ኣብ ጀርመን ዘሎ ክንብል ንኽእል ጀርመን ሱፐር ፓወር እዩ ድሌቱ ክውስን ዝግብኦ ሃገር ክነሱ ንእሽተይ ስጉምቲ እውን እንተተዛረበ በቃ በዚ ሚድያ ገይሮም ነቲ መራሒ ልቢ እዮም ዘጥፍእሉ እንታይ እዮም ኮይኖም ዘለው ስለምንታይ ከምኡ ዝግበር ዘሎ ንክትኣምኖ ኣሸጋሪ እቲ ሚድያ ናይ ኣሜሪካን ምዕራባዊ ዓለምን ነቲ ኩናት ስለ ዝደልዮ ዘሎ ነቶም መራሕቲ ኩናት ዘይደልዩ ወላ እውን ንእሽተይ ተበግሶ ናይ ሰላም ክወስዱ ከለዉ ብጣዕሚ እዮም መጥቃዕቲ ዝገብሩሎም ሕጂ ኣብዚ ረኣዩ እቲ ኩናት ቁሩብ ንድሕሪት ምልስ ኢልና ንርአዮ ኔቶ እንታይ ይብል ነይሩ ቀደም Говорить о том, что Россия ведет себя агрессивно, по меньшей мере не соответствует здравой логике. Мы что ли пришли на границу куда-то? К нам же подошла инфраструктура НАТО. President Putin actually sent a draft treaty that he wanted NATO to sign to promise no more NATO enlargement. That was what he sent us. سمعوا وزي ناي نيتو مراح زنبري كساب ابزي قد محيده توارح ناي مراح ناي نيتو نعصرت عام زنبريو فلاديمير بوتين تدغاغامي ابزن حلفه كلتا عامات ميديا مسيو تزاربن تلو نحنا مس اوروبا صقم كنفتراين دلنينا مس نيتو صقم كنفتراين دلنينا نعنا انت زي امينكم ماني كابتناي قدم دوباتو قدميت ناس فحفحه اب افنጫና መጽ ይዘሉ ንሕና እኮ ካብቲ ተስዓ ዝነበርና ክሳብ ሕጂ ዝገበርናያን ለውጥ የብልና መን ዩትና ዓበየ እናገበለን ኣጽዋራቱ ኣብ ድርቁ ገዛና ዝተክል ዘሎ ንሕና ንብል ዘለና ኣኽብሩና ሴኪሪቲ ናትና ውሕስነት ሓልውልና ንብሎም ዘለና ንብል ኣለና ኣብ መወዳእታ ቅድሚ እዚ ኩናት ምጅማር ኣብ 2017 እንታይ ኢልዎም ንኔቶ ከም ብሓድሽ ቅድሚ ሕጂ ኣብ 91 ምሒልኩም ነርኩም ሓንቲ ሰንቲሜትር እውን ምብራቅ ከም ዘይትኸዱ ሕጂ እውን ካብዚ ሒዝኩሞ ዘለዎም ከም ዘይትቕፅሉ ምሳና ውዕል ክትፍርም ኣለኩም ምክንያቱ እንተዘየለ ኣበይ ጠጠው ከም ትብላ ይንፈልጠኩም ኢና ብምባል ምስ ገለፀሎም እንታይ ኢሎም እዚ ንዓና ንኔቶ ንስኻ ከም ክትብለና ዓቕሚ የብልካን ስልጣን የብልካን መን ይፍቅድልካ ናብ ዝደለናዮ ከም መፂና ኔቶ ኢሎሞ ረይወጅ ብኣፉ ከምኡ ኢሎምና ንሕና ድማ ይተቐበልናየን ይብላ ኣሎ ድሕሪ ቁርብ ትለይቲ ሚድያ ከመይ ገምፂ ኢሎም ነዚ እዚ ዓይነት ሚድያ ስለ ዘሎ ኤርትራ ብዛዕባ ዝተዘሪባላ ፅኒሕልና ክንሪኦ ስለ ዝኾና እየ ስምዕዎ እቲ ሚድያ ከመይ what he sent us. And that was a precondition for not invade Ukraine. Of course, we didn't sign that. So he went to war to prevent NATO, more NATO close to his borders. Flashback. Close to war to prevent NATO, more went to war. Of course, we didn't sign that. So, سمعكم هذا؟ أزياء تريتي وينزوعوا لزي أما نقرأشان نيتو أنت تفرموا ريش نيتو نتبزحات هجرات وسيدو ناب يوكرين كم زي صفحة أنت تسمع معهم زخون يكون وتهدراو سقمتي راشاك توست كم زي كنا أقدموا أبكتشن شو عتن دي شو ما تنجير ومنير طيب لا لسي ما رحنا يمنيتو نحنا نزوع لزي كم في الرماد اللي تيبلان بحاجة يبلان أي جبرنا عنده مايلو فلذي ناب يوكرين كعاتو مخانم مسوسنو ترايدي كونس منجسنا يوكرين كيروم بتنسيعي قال ملا أمريكا بعلمكم زبلو على البروفيسور جيفري ساخس كان إكزام سيلك مالو مسمسو مسعاتو أي مودة تزيو ما يقدفني مزبلي أتي ورار سقمت كوز مريض يبلالو هجي أبزي أتصبت فكر زربات زاري بلو سنه لهم كما يقمت لوات زربا رايوا So he went to war to prevent NATO, more NATO close to his borders. Flashback. This is fundamentally not about NATO expansion. سمعوهم كلهم انتهى يقولوا له دحر غربت لي نتا قدم زبلوا زنبر زربا قديفهم زوجزي بزعبا نيتو بيت سلا حسبي ايكونن زغبر زلو كلها نيتو بعلهم نكسفح فيلهم راشا اب منقراقرو مسمصوا زجمره كينات بريزنت ኤርትራ ድማ እዚ ኩናት እዚ ናይ ዩክሬን ኣብ 1990 ዝጀመረ ድሕሪ ውድቀት ናይ ሕብረት ሶቪየት ዝጀመረ ኩናት እዩ ሳብ ሕጂ ክቕፅል ጀሚሩ ሕጂ ወተሃደራዊ መልክዕ ቀይሩ እናበለ ገሊፅዎ ነይሩ ኣብ ራሻ ከይዱ ከሎ እንታይ ዝብል ዘሎ ኩሉ ነገር ባዕሎም ይብልዎ ነይሮም ኣብ ዘን ቀረባ 3 ዓመት ግን እቲ ሚድያ كلهم رايهم كما يجرون نتزربا يقمطلوا ኤርትራ ኮሚዩን አፍሪካ ከመና ግብርዮም ዝፃወቱላ መብዛሕቲ ሰብ ግን ኣብዝናቶም መፃወድያ ይዝወድቕ ስሞም ሕጂ ኩላቶም እንታይ ክብልዮም ሓንቲ ዘረባ ክዛረብዮም this is not about NATO expansion It's never about NATO enlargement. It's not about NATO. It's not about NATO expanding toward Russia. This was never about NATO. It's absolutely nothing to do with NATO expansionism. It has nothing to do with NATO. This is not about NATO. It's not about NATO. It's not really about NATO. This is not about NATO. تمام لهم كلهم this is not about NATO this is not about NATO كلهم أبتي CNN تخفت Fox تخفت CNBC ABC ولا CBS whatever زخونة channel BBC مسكفتك كلهم
حد عين الزربة زكينات زي نيتو كسفاف عسل الزلية كونن أقاتيمو راشا كتسفاف عسل الزلية حبر السوفيت كتك عسل الزلية زبل بروباغندا تدقاقامي دقمولو زغاي يسرح اللوميم يفلتيهم قال سب نسيانين زعمن علو قال خاني فوكس زعمن علو أكلتيهم حدا انت تزاريبهم تي اب فوكس امن اوكي ناي فوكس بلويا زامن يكبل ناي سي ان ان امنون يكبل كله بتناي سي ان ان بتناي سي ان ان كامن تناي بي بي سي بي بي سي اب كلاتهم حد عين قوقام تزارب تصدقون حقهم يم زلو كل جمر ازخا نويح عمتا سرح لهم ابز وان زغن سب تقلالا كلهم مسمع ابي بي بي سي يسمع سي ان ان يسمع ولا سي ام بي سي يسمع ولا قله تقوينو كاب سوشيال ميديا بعلو نتحبريتا كرغبا يفتن ويون كاب يوتيوب شانلات كم بعلاتنا وسيدي جمر نحنا اون بقدينا نتزلو كنتات كسع كندي كم زدناغرو كم زغيرم صبو غيرم كالو دما حزبن كنقح كم زغيرم سلا زقربو نحنا دما ناباخو نمصو حزبنا كنقح مخنياتو ايرترا خمزيا سمين كوريا نا افريكا سمين كوريا نا افريكا انا فرانس 24 كوم زبل دوتش فيل كوم البي بي سي كوم يبل نيويوركر تايمز كوم يبل كوم دما دي ايكونوميست كوم يبل سو حقهم يمالو يبل تعالى the same tactic يومكم زتقوموا عب كله هذا عينة استراتيجية زتقوموا amplification نتنجر دقاقيم كا بستفل عليه من قدي مهور كم يبل celebrity كم يبل قال كم يبل دحري تزمتاي حقي مالتي قالت كلهم زيهم أنا زي أمنا سب كستكم من دحري لكم يلو يقبل تسب زاخا صراحة لهم ياس لذي أكم زي مسأوديا كي تودق إليه كل جزء كان استوعب سلزلنا بس كيناتنا يراشان يوكرين زبال زلو نا يوكرين كم زي كونن فلتنا على خمس هجرات بستفل عليه عقمن تساتفن كم زلاو كنات ناي يوكريني زنقر راشا حنت بينا مس خمس هجرات ببع عقمن قالين على عقمن زبرك تعالو زلاو كنات يتساتف زلا سراويت دما نا يوكرين تزبرت سراويتيو سلامتاي نميريتو كم زواقع زلو يزفلت لذي تاجندا بدحريت كوينو ساتهم قن مريتهم كم زواقو زلو غيرهم تزبلت تاكتيك تزبلت استراتيجي اصوارن قلملن هيب كان حزبي يوكرين بزو حزب زلوايا بركا 4 مليون كباب حزب تنيروا دخا هجر كاسلو زغونت نزي تتكيمنا نراشا كانوا دقان خلينا كم اتوميوم زرون تماساسالنا سلازلون كلتيوم حال عينه حزب سلازغونو امونغوم باسن تتفتيرو باسنا حواتا يرخانديو نحدهم بتاع مسلدي خاخنو نحنا كرب حالنا خلينا يلوم تحريد غيرهم منيرهم كل غزي كنسلطن كنكلالنا كاب لبام سبتايز قبر كاب جيجانا كالوت كاب كالوت قبرو نغري كمهار زفتن نابا حساب زمصك خصبي بالكار كاب كالوت كتمهار كتكلالك صنعي لنا سودان كريكم يا كبابينا انت يغاطمالو حفشاغن الترياليتي علمنا صبو غيركم تردو وي Seriously, it's not about This NATO. was never about NATO. It was never about NATO. Let's be honest. This doesn't have anything to do with NATO. Nothing to do with NATO at all. Yeah, he's claiming it's like security purposes, but we can see the clear reason. Significant. It may not be a game changer, but certainly here in Ukraine it's been welcomed. They've been asking for it to happen for a very long time now. The sense you get here, and it's an interesting one because pretty much everyone says it, is that Ukraine has been armed by the West, by the United States, given support, but just enough to hold on, never enough to actually take the fight to the Russians, and perhaps to even سنتين زبلو زلو زي تواهب زلو عبلوتي نتكوينات قيرو نتميزان حيلي نتزقبر زلو كنتات يوكرين نتكوينات عبلا لنا جرا كتسعرن حيلي خمس علان ويفلوي نجار كفترة لا يلكاد تصبح كنات يكونن زي بمزلو مثالات يكون قال ملأ نتكوينات ده حدا جنيا خجبرو ينبر قبل على الراشا كم تؤز خلو كم زي بلو زي سكاي نيوز نعم ربع عالم ميديا كلاتهم دماكم ينزلوا راي نجزيو مناوحين تيك أنزايم خجبرو زخولن بر فلوي نجار نراشا بزك الدخموا مالت هيكونن تتساقم جن كابز حجز قبروه أطوارات تقيمهم زخون حدا قابل على الراشا تريدهم راشا كتبت خلق قبر ملسي كبيت قووني تكوينات بما كلمة كعزيو أوروبا زلقة هذه نجارات عنده بزح يتقدس اللي قال زبل له سبات طيب بوباب جزء خاص مسكات صبايا كتبالك كمالد نيكولار وكينات مالت كحنت نيكولار أوروبا ملو كده تفتخل معنا قلت لك أوكي كم خجات مي بلي اللغون أيدا لني يون التريالي تجن تزخبدا مدرخنا يكوينات مفتات درجينا بس احنا زلنا عالمنا أكمز عين ترقيق زخونه أطوار الحزات اللي زلا جزء أكمز درجة متفنان بس حيت فلتنيا أمين أمريكان راشان ينز تفانانا زلوا بتدم أمريكان تشاينا إسرائيل إيران يتفانانا لوا لذي كابز زخف نيتو زأكل راشان بأوروبا دما فرنسان يوكرين نيوكلير روات وارالون سلذي نيزلا على درجة مفتاتنا نرزلنا قال سبد ما نجزيوت راي مسلولو بحجون أمريكا كسب مسمرة زي حزت ويون أنس تقبينا يكون كنا بز عالم زبل منفس كسب زي حدرة نزع عالم ناخد بس مخانة منياتو نا تشاينا راشان قسقاسي نا كلتيوم زمدنا نا عبد الدهوس اللي زقنا زلو
جدا زخونة خد جبر كتف الدنيا أزخها كل سب كستعلل له تسفان جبر بحدا جنيا كينات يكيرن هاو. Beat them and win, and that is you hear all the time from people in the street, but also from the military itself and from commanders that I've been with for the last 2 weeks. They just don't have enough to go over that edge to push the Russians back, and they're hoping that this perhaps will be the start of a change of that. We know in the Kursk region they're all ready under considerable pressure from Russian forces, and we also have heard as many as 50,000 with those North Koreans could be trying to take back territory that the Ukrainians took in the summer in Kursk. So any type of long-distance weapon will be wanted. They'll hope that America and the UK and France follow suit as well. حجي انتانا نريد لنا ازي ناي بحكي حدا جنيا مدرخ نديو نتكوينات تسفا نقبر قال نقر متحدادي كقبروا لوجن ابزي وانزي اب جي 20 اب اوروبا اب برازيل الراخه بسلو زلو بزع نقر ابلو تكا كقبر اي تصبان انديخا جن فرنسان عد انجليزين ون نزناي امريكا سقمتي تختيلن نساتن ونتي ستورم شادوز بهال ناي رحوق اصوارناتن ني يوكرين كتقملو افكيدن كم زلو اي زنقر زلو ስለዚህ أب حدا ناي وعلا تراقيبهم كندنا تكوين هذا التهدادو رسنك وسغولو لامباك وسغولو نرلنا مچم تسفا نقبر كم قليلو تكونتات نابت بوق معازن تخيدين عندلي مغنياتو كاب كوينات كربحو زغولو وحدات يوم تغسرو زغولو بخوينات كو قدا زغلقن عزيب زحسب سلازلو اتزحزن نزو كوينات زوسن زلو ريوه delay the lungs of the world, but in my view our forests and national wonders are the heart of over 50 million years, for our time and forever. زي جو بايدن يتريول لهم I think نتازا ربا مسودة نابي خيد كم زولي تفلتا ناب تدور قصو خيدو سلازي ازي سبزي نزع علمنا يم حضرة للري وابي كم زخدونا يفلتني جو بايدن أكم زي درجة كوينو نزع حدا جنيا وسانة بموسانو بزو حسبات حزنون كتنقون إنا نرزالنا هذا سب أكم زي درجة مزبطحي جو بايدن يكون زو سنو زلو رجويو زبلون زقبرون أي فلتن زلو سب ذكر ريخ لنا every time أبقى كاميرا مسمتي هذا كنت سلس 4 جيجاتاتون قلتاتن تسقماتن ريالو زخا حتياتا يكونن حماق يكونن مناتو عدنا كلنا قومون قبر نخلخو سلازي بعد جو بايدن أكم درجة عدمي نعلمنا نتوم دقم انتاي قطفلو مالو برقص نسو كم زي قبر زلو فلوت يقن أتن ريا زلنا مدرخقن عزيز حزن كونتاتي تفتير زلو نقاتل أبت كونفرنس ملس كتحازل كون كفتني حنت بزيانيرا راشا خنتاي قبر ملسكو بيقولوا تبل Krasniak, she joins me live from Moscow. She's an associate professor at the Higher School of Economics. Thank you so much for being with us on the program. What stood out to me in regards to this decision from the Biden administration was one, the timing, and of course, we're eager to see how Russia is now going to react. Well, of course. So انتهت حتى هلا وسانة ترايلو راشا انتهي عينت قبل ما تتهب تخون اسكي ناتاخا خنسمع. Of course, we take this very seriously, and of course, we've been expecting this. But first of all, it would not change our foreign policy strategy and everything what is happening on the battlefield in Ukraine. And second, I believe Russia is very well prepared to intercept all these ballistic missiles or anything. So our air defense forces are prepared very well. So, and another point I would like to mention, so about strategy, maybe American strategy, something what we had in history. So انتهي يبلل له راشا نزو كنتات زي تداليات له كم زلان زي ستورم شادو دي ولا تي اتاكمس زبال زلو اطوارات زي ميسايلات تفقيدو زلو ابتو جي يتقملو نيروم يوم ምናልባት ንውሽጢ ራሻ ዘይትኳስ ነይሩ እምበር ኣብቲ ኩናት ይጥቀምሉ ነይሮም እዮም ስለዚ ራሻ ኩሉ ግዜ ድልውነት ከም ዘለዋ ኤር ዲፈንስ ሲስተም ናታ ኣብ ኣለርት ሃይስት ኣለርት ከም ዘሎ ንኩሉ መሬት ናይ ራሻ ክኽልክል ዝኽእል ኤር ዲፈንስ ኣለዋ ኢልካ ክዝረብ ኣይከልኒ برجس جن كم أمريكا زبزح كم نيزخونة هجر عباي هجر زبزح إير ديفنس سيستم كم زلوا راشا من البات كباز زبزح تشاينا يكل وزغل سو نريد زلنا راشا دلونات كم زلوا أتحطوا جن نفس وكفست تقوس الميسايل كذا تحنو كتكلا خلو تخل دا يدخلن بس جزينا كنا نتذكر ريو زلنسكي بناتو زربا تفقيد لنا ده يكون است ميسايلات بعلوك سابز زرب زربا يدليني بمباليو قليت وزلوا سلازي راشا دلوت خمزلا انت خونه فلاديمير بوتين لازم كنا تعتزي تري الجبر مالس كبر مخانو جليس نيرو
If we look back in 1960s and 1970s, early 1970s, when the United States been in the Vietnam War and before the withdrawal of American troops, they had this Christmas bombarding of North Vietnam. Why I'm talking about this example, because we see before the end, they intensify some military actions, and maybe this historical example just shows American strategy, military strategy, and maybe this part of this. Right, I mean, it seems like the U.S. along with سنتاي تبلا الله من البات كاب تاريخ زدقام نجار كنر انت خوينا أمريكا أبيتنا ما بزنا براكينات قد مزلاقة برتعزو خنا دبداب كم زكايدتن بتمساس على الحجون نايموداتا تنفاس كتقامولو زفتنو عقمي تتقام كتلو تسفار كهون غليو زبل زربايانا زرب زلنا ናይ ብሓቂ ግን እቲ ኩነታት ዘተሓሳስብን ዘፍርን ዘሰክፍን ኩነታት በፂሕኩም ዘለውን ምናልባት ኣብቲ G20 ስለ ዘለዉ ኩላቶም ባይላተራል ሪሌሽንስ ገለ እንተሸምገልዎን እምበር ምሽምጋል እኳ ክሽምገሉ ዝኽእሉ ይኮኑን ኣሜሪካ ምስ ራሽያ ክትዛረብ ስለ ዘይትደሊ ዘላ ናብ ዝገደደ ኩነታት ከይወስዱና ጥራይካ ትፈርድ ካብ ዘለዎ እኳ ዝገደደ ክኸውን ኣይክእልን እዩ ምክንያቱ ንሳቶም ኩሉ ግዜ ታክቲክ ኣለዎም እታ ዝብልዋ ኩሉ ግዜ እዚአን ዘክርዎን እዚአን ክልተ ቪድዮታት ኣንተ በዝሃብኩምን እዚኣ ከዓ ዝክርዋ international order. The current rules-based order. Rules-based world order. The rules-based order will be defended. Rules-based order? In a rules-based global order. To uphold the rules-based international order. Undermines a rules-based international order. The rules-based international order. For the international rules-based order. سريع سمع مالهم كل جزء تمسح قوام قائم زد قوام I think تصحيفي زوهبوا من كلهم rules based international order نايمن rules تايت rules بلود له بحق زخيت على ملخاوي حق تقتيل ويسرعات تقتيل زخيت على ما هو حقيهم زبل زلوا على ما هو كايدا exact الناس كنا تاتز تحسوا ما قدامه نسميه أبزدلي وبوتا نعبنا كل لا ينبل إسرائيل نسيب لاويان شفت كلا أبيلو rules ناتو تايت rules ناتو أوكي يلا زغونا نجار كقبري كلنا يوم بنتقارو أبناء يوكرين كهون كل لكن حدش رولس كتاتاتو يفتنو نساتهم نزدل وقدو خلو كالو تغرات جن أنا وات أنا نكبلو خلو نعتاتهم وني قدو أبعد خا ناتكاز مثلا كان تجبرك شجر أب وات أي كت جرا تفتن كشجر بخلو نساتهم زدل يوا رولس مالت نحنا نصحفات حقي نحنا زدلنا يو كتقتلوا لكم يا تا رولس بيزد international orders بلو أمبر بحقي ممسحت نجارات خدايدا لين UN عبنات إسرائيل تجاجي لخلا يبلالو أمريكا تكلا خلا لولا بتفيتا باورنا تاجرا فتجاجا ما إنه ريو نجار تلودما أفغانستان كهرموا خلو نيراق كهرموا خلو نليبيا كهرموا خلو سوريا كهرموا خلو UN يكون فريمي بوا بدليتهم يوم أبي اللي يرتراو ريزو لو جدا UN يكون نفكر له بعلم يوم جرب سلازي كل تزختلوا تكتيك كم زنا جبروا رولز بيز نابلو نتسب أفتح دجا يأتوا تي رولز جن نعتاتهم كم زمتش دامبر نمول عالم كم زجلجل يكونن لامير بوتين جن نصور زخنة ملقت أم حلالي فلو تحطه إذا ملقت ناتو يقتلوا أي كتلون ينان بنزل نمبر نصور زخنة متحسس بيه واميسو. In the updated version of the document, aggression against Russia by any non-nuclear state, but with the support of a nuclear state, is proposed to be considered as their joint attack on Russia. Russia will also consider the possibility of using nuclear weapons when receiving reliable information about a massive launch of means of aerospace attack and their crossing of our state border. So Vladimir Putin already seen atom like nuclear doctrines bahal mass nuclear awaswar waywa atomic bomb itqamu doctrines bahalalu zkhane mentayu gegatat kegatam waywun gimtat kegebru sabat bnutsur حتى أصوار ثلاثة نزل تطحيس أكل نحن كنهارمينا إلهم يمزون قلت doctrines بهالكمية so قد ما خندي أوارح نزل حسابات الزمسان قدوه زخونة يخون نيوكرين سبوا جرنا نفلتو زي زبهال زلوا ناي كعبيت أصوار يبلومن بعلم كتو كسواد ما يكونون يوم مخنياتو أب سماي زلوا فلوي ساتلايت سلزد ليكا يوكرين ما يبلان سلزي اتزو تكوس حيلي نا أمريكا ويونا نيتو ساتلايت كتكميو الزمالة دما تكوينات مسمان كم زخون زلوا مس يوكرين دي كونه اتزو تكوس زل حيلي مسو يكخون تكوينات يلوم نيرم سلزي إذا أنت قاتي مدما إحنا الأولوياتنا صبتنا قد سنسلو زلوا نيكولاراو قبر مالس كنبينا يلوم نيرم سلزي التوسانة نزلنا فلو تخلو نزك أي مسمار مخانو بنتشر فلاديمير بوتين every detail نايت خبر وز خلو زين تخوينو سقوم تغن وسدينا يلنير سقوم تجن مستتوكسلنا وي مسحنا ناترا يكونن كبقص كله ويون زخونا من قص خاصات رينا أنا سقاز فترة لا مخان تفلتنا
ናብቲ ዝህብ ዘሎን ናብቲ ተቐቢሉ ክትኩስ ዝፍትን ዘሎን ናብ ክልቲኦም ግብረ መልሲ ክንቢና ኢሉ ነይሩ ሶ እዚ ኩነታት እዚ ናበይ ገፁ ክምዕብል እዩ ራሽያ ከናይ ብሓቂ ዶ ትገብሮ ትኸውን እዚ ወላስ ኮንደኾን ንደቂ ሰባት ኢላ ትገጥፎ ትኸውን ዝብል እውን ተስፋ ኣሎ መብዛሕትኦም ኣሜሪካን ክእለታት ናይ ኣሜሪካን ኤውሮፓን እንታይ ዝብሉ ዘለዉ ኣይትውዕሎን እያ ዳርጋ ማለት ፑቲን ኣይገብሮ ንኸውን ዝብል እምበር እንተገይርዎስ መከላኸል ናቱ ወይ እውን ኣንጻር ናቱ ሓይሊ ስለ ዘለዎም ኣይኮነን ግን ዘለናዮ መድረኽ ናይ ብሓቂ ዘይሓላፍነታውያን መራሕቲ ዝለዓለ ሓደጋ ንዓለምና ዝወስዱላ ዘለዎ ግዜ ኢና ዘለና ትሕቶ ድማ ሜቢ ኣብ ገለ ፖይንት ገለ ሓይሊ ጠጠው የብሎም ይኸውን ካብ ዝብል እምበረይ በዚ ንሪኦ ዘለና ጠጠው ክብሉ ዝኽእሉ ወይ እውን መንገዲ ክቕይሩ ክእሉ እዮም ኢልካ ክትዛረበሉ ትኽእል ኩነታት ኣይኮነን ዘለና እስከ ንመለስ ኣብቲ ዘሎ ጂኦፖለቲካ ምንቅስቃስ Up until last year, South Africa was the only African country that was a permanent member of the G20, an economic bloc that comprised... Okay, As leaders arrive in this huge seaside city, they are aware that although the formal agenda for their meetings was fixed long ago, the focus of everything changed dramatically in recent days. The election of Donald Trump to serve as US President again from the 20th of January will affect all the countries represented here, the G20 nations and the other 19 countries that have been invited. G20 ሃገራት ንዓለምና ዝዓበዩ ቁጠባታት ኣብ ዝእከብሉ ዘለዉ እቲ ኣጀንዳ ኣብኡ ዘየለ ዶናልድ ትራምፕ ይክኸውን ዶናልድ ትራምፕ ምምራፁ ንኩሎም እቶም ኣብኡ ዝሳተፉ ዘለዉ ሃገራት ንገለ ኣወንታ ንገሊኦም ብኣሉታ ንገለ ዘሐጉስ ንገለ ዘጨንቕ ንኩሉ ከም ዝፀሉ ኣዝዩ ኣገዳሲ ዛዕባ ኮይኑ ለዶናልድ ትራምፕ ኣገዳሲ ቦታ ከም ዝሕዝ ኣብዚ ኩነታት ምርዳይ የድሊ by their Brazilian host. President Luis Ignacio da Silva has a very different political and economic agenda from Trump and has long spoken about reform of the global financial system to help developing nations. The G20 will be held as the COP29 climate negotiations continue in Azerbaijan, with Trump certain to pull out of the Paris Climate Treaty for a second time. Brazil is set to take over the COP presidency next year. President Putin is not coming to Rio and is sending his foreign minister Sergei Lavrov instead. But there'll be plenty of discussion about the war in Ukraine, where Trump has pledged to force a peace treaty, perhaps by making Ukraine give up its claims to parts of its territory. So, እዚ ዋዕላ እዚ ልዑል ኣገዳስነት ክህልዎ እዩ ምክንያቱ of course ተንዛዓበየ ሃገራት ከም ምዃነን መጠን ዶናልድ ትራምፕ ድማ እቲ ፖሊሲ ናቱ ሓደ ካብቲ ክገብርዎ ዝደልዩ ዘለዉ እዚ ውግእ እዚ ንሪኦ ዘለና ስለምንታይ ይጅምር ከም ዘሎ ድማ ክልተ ቪድዮታት ክበኩም እየ ምናልባት ካብ ነፍሶም ንምህዳም ዝኽተልዎ ዝጎይዎ ዘለዉ ኩነታት ምዃኑ እዩ ዝንገር ስለምንታይ ካብ ነፍሶም ይጎይለዉ እንድሕር ኢልና እዚኣ ስምዕዋ Take on how this begins. Sure. What are you looking to cut right from the beginning? So first is we want to go right. Donald Trump እንታይ ወሲኑ ለመሲልኩም DOGE ዝበሃል ዶጅ ዝብል ሓደ ትካል ወይ እውን ነቲ መንግስቲ ቁርጡ ኣካይዳ ንክህልዎ ዝቆፃፀር ብኢላን ማስክን ብቪቨክ ራምስዋሚን ዝበሃሉ 2 ቢልዮነራትን በላሕቲ ርእሱ ዘለዎምን ኣብቲ ፖለቲካ ድማ ኣብቲ ውሽጢ ዋሽንግተን ዘይኮነ ናይ ወፃኢ ሓይልታት ዝኾኑ ማለት እዩ ንሳቶም ነቲ መንግስቲ ዘለዎ ብልሽውና ንከወግዱ ሓንቲ ብዚኣ ንክልተ ደቂቕ ክበኩም እየ ብዛዕባ እዚኣ ሕቶ ሓቲቶሞ እንታይ ይኹም ክትገብሩ እስኪ ኤግዛክትሊ ንገረና ብትክክል እንታይ ክትገብሩ ትኽእሉ እዩ ትብሎም ኣላ ኣብ ኣሜሪካ ዘለና ኣብ ኣሜሪካ ዘለኹም ልዕሊ ኩሉ ድማ ብፅልዋ ናይ ኣሜሪካ ዝፅሎ ዘሎ ዓለም ነዚ ጉዳይ እዚ ብቐረባ ይከታተሉ ከም ዘሎ ክንግንዘብ ኣለና listen So first is we want to go right in through executive action to do the failures of the executive branch that need to be addressed because the dirty little secret right now Maria is the people we elect to run the government they're not the ones who actually run the government it's the unelected bureaucrats in the administrative state that was created through executive action it's going to be fixed through executive action Think about the Supreme Court's environment over the last several years. They've held that many of those regulations are unconstitutional at a large scale. Rescind those regulations, pull those regs back, and then that gives us the industrial logic to then downsize the size of that administrative state. And the beauty of all of this is that can be achieved just So እንታይ ዝብል ዘሎ ቪቬክ ብጣዕሚ ንጹር ዝኾነ ሓያል ዝኾነ ስነ መጎት ዘለዎ እንታይ ይኹም ክትገብሩ ንዝብል መጀመርያ ንህዝቢ ኣሜሪካ ብተደጋጋሚ ዝደግመሉ ዘሎ እዚኣ ከዓ ልዑል ኣገዳስነት ኣለዋ ኣሜሪካ እቶም ንሕና መሪፅና ወረቐትና እቲና ድምፂ ሂብና ኣብ ስልጣን ደይቦም ንሰዮም ኣይኮኑ ዘመሓድርዋ ኢሉ ሰብ ዘይመረፆም ቢሮክራትስ ማለት ሰራሕተኛ ናይ ቤት ፅሕፈት መንግስቲ መፅኡ ሓድሽ መራሒ መፅኡ ከይዱ ንሳቶም ዘይከዱ ኢቨን እቲ ህዝቢ ዝመረፆ መራሒ ክሰጎም ዘይክእል እንትኾነ ነቲ መንግስቲ ዝያዳ ዘቋፃፅርዎ ንሳቶም እዮም ኣብዚኣቶም ኢና ከነተኩር ብላ ኣሎ እንድሕር እቲ ሃገር ብምርጫ ክትከይድ እያ እንድሕር ኢልና እቲ ዝተመረፀ ሰብ ድሌቱ ክገብር እሞ ኣድላይ ስጉምትቶም ዝመረፅዎ ዝሃብዎ ማንዴት ወይ እውን ሓላፍነት ንከተግብር ተኮይኑ ዘይተመረፀ ብድሕሪ መጋረጃ ዝኽልክል ሓይሊ ክህሉ የብሉን
ነዚኣቶም ድማ ናይ ባይቶ ፍቃድ ወይ እውን ናይ ገላ የድልየናን እዩ ምክንያቱ ብፍቃድ ናይ ባይቶን ብፍቃድ ናይ ሰነትን ኣይኮኑን ቆይሞም ብኤግዜኪቲቭ ኦርደርስ መራሕቲ ባዕሎም ዘቆምዎም እዮም ስለዚ ዶናልድ ትራምፕ ኤግዜኪቲቭ ፓወር ናይ ፕሬዚደንሻል ኤግዜኪቲቭ ፓወር ስለ ዘሎ ኣብ ደይ ዋን ኩሉ ገና ነዞም ኩሎም ፅፍሕታት ንክእለዩ ውሳነ ክህብ ይኽእል እዩ ነዚ ድማ ብቐጥታ ከነተግብረ ንኽእል ኢና ይብላ ኣሎ ኣብነት ናቱ ዝቦ ዘሎ ብፍላይ ንኩናትን ንዕግርግርን ንምትእትታው ኣብ ዘየድሊ ኣጀንዳታትን ኣብ ኣፍሪካ ዓብ ተራ ክህልዎ እዩ ዝስጉምቲ እዚ ምክንያቱ እቶም ኤጀንሲስ መንግስቲ ፋንድ ዘይ እዞም ቢሮክራት ዝበሃሉ ብድሕሪ መጋረጃ ዘለዉ ንሳቶም እዮም ንኣፍሪካ ይኹን ኣካላት ሃገራት ዘናውፁ ዘለዉ ንስማዓዮ ኣብዚ ሕጂ through executive action without Congress. Score some early wins, and then you look at those bigger portions of the federal budget that need to be addressed one by one. So I think that's one way to think about this is how can the President of the United States, who's been elected with a historic mandate, actually do the thing that the voters have voted for? They haven't voted for incremental change here this time, Maria. We have voted for sweeping change, and the voters actually deserve to get it. And we're focused on how to do that as early and as quickly as possible. So President-elect Trump just said on that soundbite that you're going to make recommendations. So ሕጂ እቲ ሕቶ ኣብዚኣ እታ ሕቶ ናቱ ንስ እንታይ ይብላ ኣሎ እቶም ህዝቢ ኣሜሪካ ዝመረፅዎ ስጉምቲ ዓብ ስጉምቲ ንክገብር እዮም መሪፆሞ ዘለዉ ነቲ ህዝቢ ድማ ብዝለዓለ ድምፂ ስለ መሪፅዎ ዘሎ ኣብ ባይቶ ድማ ደገፍ ስለ ዘለዎ ዓብላልነት ስለ ዘለዎ እቲ ሪፐብሊካን ኣብዚ እዋን እዚ እቲ ዘድሊ ዘሎ ለውጢ ንምግባር ከንተግብር ኢና እዛ ሕቶ እዚኣ ጥራይ ምሰማዕና in terms of where to cut after all that you've just said, then what? Look, we're not going to be cutting ribbons, we're going to be cutting costs. And so those recommendations are going to be on a real-time basis. But I do want to take a big step back and understand, for people to understand the scope of this problem. Over $500 billion that's spent every year right now was not even authorized by Congress in the first place. The Pentagon has just failed its 7th consecutive audit, nearly $1 trillion of budget. እዚኣ ዘረባ ዝብላ ዘሎ ጥራይሲ ብዙሕ ሰብ ዘይርድኦ ኣሎ ኣብ ኣሜሪካ ለንቀነ ወፂኡ ዝነበረ ፖስት ኢሎን ማስክ እውን ሼር ገይርዎ ነይሩ ፔንታጎን ዝበሃል ሚኒስትር ምክልኻል ናይ ኣሜሪካ 2.46 ትሪልዮን ዝብለኩም ዘለኹ ገንዘብ ኣበይ ከም ዝኣተወ ይፈልጥን እዩ ኣበይ ከም ዝኣተወ ይፍለጥን ጥራይ ዘይኮነሲ ኦዲት ክግበር ድማ የፍቅድን እዩ ስለዚ ዝኾነ መን ወሲዱ ኣበይ ኣትዩ ይፍለጥን እዩ ተሓታትነት ዝበሃል ድማ የለን ንሻብዓይ ዓመት ኣከታቲሉ ይብሉ ኣለዉ the Pentagon has failed its financial audit ንሻብዓይ ዓመት ኣከታቲሉ እቲ ኦዲት ዝግበር ዘሎ ክዕወት ኣይከኣለን ወይ እውን ትክክለኛ ኦዲት ክግበር ኣይተኻለን unable to account for 60% of its 4.1 trillion in assets ስለዚ ካብቲ 4.1 trillion assets ወይ እውን ኣገደሲ ሃብቲ ወይ ንብረት እንተለዎ እንተይልና 60 ሚታዊት ኣበይ ከም ዘሎ ወይ እውን ተሓታትነት ከም ዘይብሉ እዮም ዝነግሩ ዘለዉ ስለዚ 2.46 ትሪልዮን ገንዘብ ብዘይ ተሓታትነት ብብልሽውና ጠፊኡ ከም ዘሎ እዮም ዝነግሩ ዘለዉ yes that's a staggering 2.46 trillion unaccounted for if a private citizen failed even ሓደ ግለሰብ ነቲ ታክስ ዝህብ IRS ይብልዎ ኣብ ኣሜሪካ እቲ ታክስ ዝወስድ 200 ወይ እውን 200 ከይከፈለ ገለ እንተ ሓሊፍዎ ቀጥታ ወሲዶም መቕፃዕቲ ወይ እውን ዕብይ ዝበለት ኮይንባ ናብ እስር ቤት እውን እዮም ዝወስድዎ መንግስቲ 2.46 ትሪልዮን ኣጥፊኡ ከሎ ግን ዝሓተ የለን ስለምንታይ ካብ ፀጋማይ ጅባ ናብ የማናይ ጅባ ዝኸይድ ኩነታት ስለ ዝኾነ እዚ ከዓ እቲ ኣሜሪካ እቲ ዝዓበየ ፀገምናታ ዝበሃል እዚ እዩ ብልሽውና ሰራዊር ዝሰደደ ብልሽውና ከሎ ከምዚ የለ ጌርካ ንኻልኦት ሃገራት ክትብፅብፅ ትበል ንኻልኦት ሃገራት ከምዚኦም ዶ እናበልካ ትዛረብ ኣብ ትሕቶ ግን ኩሉ ግዜ ዝለዓለ ብልሽውና ኣበይ ኣሎ ዓመታዊ ባጀት ናይቲ ፔንታጎን ዝበሃል 824 ቢልዮን ዶላር እዩ ክንደይ ካብዚ ድማ ኣብዘይ ቦቱ ከም ዝኸይድን ዳርጋ ተን ኣፅዋር ዘፍርያ ውሕዳት ካምፓኒታት ብዝደለዮ ዋጋ ከም ዝሸጣን ተሓታትነት ከም ዘይብሉን እዮም ዝነግሩ ዘለዉ ካልኦት ሃገራት ከምኡ የብለን ይብል ኣለኹ ተን ካልኦት ሃገራት ፀገመን ሒዘንትን እየን ዝብላ ኣሜሪካ ግን ከምዚ ዓይነት ጉድ ከለዋ ንካልኦት ሃገራት ከም ድሌተን ጃጅ ክትፈርድ ትበል ብብልሽውና ቁፅሪ ሓደ ዶ ከምዚ ዶ ጋሕማት መንግስቲ ዶ እናበለት ንካልኦት ኩሉ ግዜ ምስተወራዘየት እያ ምውርዛይ ጥራይካ ኣይኮነን ትእግድ ትዝልፍ ትንፅል ካልእ ፀገማት ትገብር መንግስቲ ትቕይር ሕማቕ መንግስቲ ኢላ ኣብ ውሽጣ ዘለዎ ኣበር ግን ብፍፁም ክትዛረበሉ ኣይትኽእልን እያ እቲ ሚድያ ድማ ነዚ ነገራት እዚ ኣባቢስዎ እዩ ዝኸይድ ምክንያቱ እቲ ሚድያ ኣካል ናይዚ ዝግበር ዘሎ ኩነታት ስለ ዝኾነ ስለዚ እዚ ሕጂ ዝመፅእ ዘሎ መርሕነት ዓብ ለውጢ ክገብር ከም ዝኽእል እዩ ዝንገር and tell you where it goes. So I think part of this is exposing for the public the extent of that rot and waste, but then to take steps first through executive action and then laying the groundwork for broader change through legislation as well to rein in that deficit, to rein in that budget. And more crucially, Maria, I know we're talking about this in terms of efficiency, but there's something deeper going on here. This is about restoring self-governance and accountability in America as well. Are you expecting to close down entire agencies like
ሶ በዚ ንሪኦ ዘለና ኩነታት ኣሜሪካ ዓብ ለውጢ ፅበያ ከም ዘሎን ኣይሆፕ ኤሮፓ እውን ከምዚ ዝገብረላ መድረክ ይፍጠር ክኾን ኣብዚ ሕጂ ዘላቶ ምክንያቱ እዚ ኮስት ካቲን ወይ እውን ዋጋ ናይ ምቁራፅ ነቲ ባጀት ናይ መንግስቲ ንምቁራፅ ዝበሃል ዘሎ ኣድላይ ባጀት ነቲ ሃገር ዘገልግል ጥራይ ክተርፍ ይኽእል እዩ ኩሉ እዚ ኣብ ዓለም ለኻዊ ኣሜሪካ እንታይ እዮም ዘልዩ ተለዩ ንዶናልድ ትራምፕ ስለምንታይ መሪፆሞ ማጋ ዝብል ጭርሖ ስለ ዘለዎ ሜክ ኣሜሪካ ግሬት ኣገይን ስለዚ ናብ ኣሜሪካ ጥራይ ኣተኲረ ክሰርሕ ስለ ዝበለ መሪፆም ኣለዉ ኣብ ካልእ ዓለም ዘሎ ዓንዳር ኣካይዳ ክብትኽ ኣሎ ክእለይ ኣለዎ ስለዚ ኣሜሪካ ንኣሜሪካ ፎከስ ተገይራ ብፍላይ ተን ሃገራት ካብ ረጥየ ዘይፅበያ ከም በዓል ኤርትራ ዝበለፀ ዕድል ከጋጥመን ይኽእል እዩ ፍኮርስ ኣብ ረጥየ ዝፅበያ ዝነበረ ሃገራት ዓብ ሓደጋ ከጋጥመን ከም ዝኽእል እዩ ዝንገር ዘሎ ኣብ ትሕቲ ኢሎን ማስክን እዚ ቬቬክን ክገብርዎ ዝኽእሉ ለውጢ ነቲ ኢንቨስተር ወይ ነቲ ኮርፖሬሽንስ ወይ እውን ነቶም ኣብ ቢዝነስ ዓለም ዘለው እቲ ዝበለፀ መድረክ ክኸውን ከም ዝኽእልን ካብኡ ድማ እዚያስ ከስምዕዋ ንግረ መንገድኹም ኩሉ ግዜ ከተሓሳስበኩም Now God comes down from heaven above and God says, okay, I've decided to solve your problem. I'm going to run a bank in heaven. I'm going to issue 21 million God coins and they're infinitely dividable. And I'm just going to go ahead and do this for you for just about nothing. And you can telepathically move the coins between each other to pay off your debts. And I'm going to make sure that no bank, no government, no counterparty, no country, no criminal takes your money away from you. And I promise never to inflate it. I'm just going to, so እዛ ዘረባ ስለምንታይ እስከ ይዛረብ ኣሎ መን እዩ ዝዛረብ ዘሎ ማይክል ሴይለር ይበሃል ማይክል ሴይለር ማለት ዝዓበየ ቢትኮይን ዝውንን ኢንቨስተር ማይክሮ ስትራቴጂ ትበሃል ካምፓኒ በመንገዳ ከምኡ ድማ ብግሉ እንታይ ይብላ ኣሎ ብዛዕባ ቢትኮይን እስካ ረዳእና ኢሎም ዞም ክልተ መንእሰያት ንሓተትዎ ኣምላኽሲ ገንዘብ ተዘልዎ ከመይ ምኾነ ኢልዎ እቲ ገንዘብቲ ማንም ሰብ ዘይቋፀሮ ማንም ሰብ ዘይመሓድሮ ማንም ሰብ እዚ ግበር እዚ ኣይትግበር ናይዚ ወሲድካ ንዓይ ግብሪ ክፈለኒ ዘይብለካ ኣካል ክኾን ክኽእል ኣሎ ኢሉ ዶላር መን እዩ ኣሜሪካ ድሌታ ትገብረካ ትእግደካ ተዓፅወካ ናይ ራሽያ 300 ቢልዮን ዓፅዮሞ ንፀላኢ ኢኻ ክንቦ ኢና ይብልዎ ኣለዉ ቢትኮይን ተዝኸውን ነይሩ ገንዘብ ናይ ኣምላኽ ገንዘብ ተዝኸውን ነይሩ ግን ዝቋፀሮ ሓይላ ይመሃለዎ ንብሎ ብጀካ ኣምላኽካ ንኩሉ ማዕረ ስለዝሪ ነቲ ሓደ ቀይሑ ነቲ ሓደ ከራጉድ ነቲ ሓደ ይቡ ነቲ ሓደ ክኸላ ኣይክእልኒ ስለዚ ርትዓዊ ዝኾነ መንገዲ ኣብ ምኾነ ነይሩ እዩ ዝብል ዘሎ ቢትኮይን ድማ ክሳብ ሕጂ ብዘሎ ናይ ቴክኖሎጂ ክኢላ ይሱ ንባዕሉ በቲ ክሪፕቶግራፊ ዝበሃል ቴክኖሎጂ ኣብ ብሎክቼን ስለ ዝኾነ ማንም ሰብ ክፀልዎ ይክእልኒ እቲ ገንዘብ እቲ ዝቋፀሮ ሓይሊ የለ ዝቋፀሮ ሃገር የለ ዝቋፀሮ ትካል የለ ዝቋፀሮ ግለሰብ ይኹን ማሕበር ይኹን ኮርፖሬሽን የለ እንታይ ማለት እዚ እቲ ገንዘብ ከ 21 ሚሊዮን ኮይንስ ኣለዋ ቢትኮይን ድሕሪልካ እዘን 21 ሚሊዮን ኩለን ተተወሲደ እንታይ ክኾና እዘን 21 ሚሊዮን ኣብ ብንናሽቱ ቅርሺ ንኣብነት ሓንቲ ዶላር ኣብ ክንደይ ትምቀል ኣብ 100 ሰናቲም ኦኬ 1 ሳንቲም 2 ሳንቲም ናበልካ እዚኣ ድማ ናብ 100 ሚሊዮን ድዩ ወላ ናይ ክንደይ ሚሊዮናት ወላ ቢልዮናት ወላ ገለ ክትመዓቕሎ ትኽእል ኢኻ ምክንያቱ ፍራክሽናል ክኸውን ስለ ዝኽእል እቲ ቢትኮይን እዚ ማለት ንኩሉ ዓይነት ኣካይዳ መንጎኛ ብዘይብሉ ኣነ ገንዘበይ ንኣፍሪካ ክሰድድ ተኮይነ ወይ እውን ካብ ስዊዘርላንድ ንኣሜሪካ ክሰድድ ተኮይነ ቀዳመ ሰንበት ኣይሰርሕን እዩ ክሰድድ ከለኹ ንኣሜሪካ ሓደ 20 ቅርሺ ናይ መስደዲ ናይ ትራንዛክሽን ናይ ገለ መለ ኢሎም መዓት ገንዘብ ይወስዱ ድሕሪኡ ኤክስቼንጅ ሬት ይበሃሉ ኣነ ብፍራንክ ምሰደድ ኩሎም ብዶላር ስለዝኾነ ኢሎም መዓት ይቆርፅዎ ኣብ ቢትኮይን ኣብ ናይ ክሪፕቶ እዚ ዝበሃል የለን እቲ ምስግጋር ኣብ ውሽጢ ሰከንድ ይፍፀም እቲ ዝሰድድን ዝቕበልን እምበር መንጎኛ ኣካል የለን ምክንያቱ ኣብ ብሎክቼን ትራንስፓረንሲ ግልፅነት ስለ ዘለዎ ነዚ ፈሊጥካ ነዚ ተረዲዩካ ስጉምቲ ክትወስድ ድማ ኣብዚ እዋን እዚ ዝለዓለ ጠለብ ይግበር ምክንያቱ እቲ ናይ ዶናልድ ትራምፕ ምምሕደራ ዝለዓለ ፖዚቲቭ ስለ ዝኾነ ስምዕዋ እስከዚ there's your money, there's your bank, it's a bank in heaven, right? And a person can hold a gun to your head, but you've got the money in your head and the angels will, protect you. They might murder you, but they're not getting your money. So if I thought about that, I'm thinking, okay, God is going to run an honest bank for me. Okay, good. That's probably good. But in the absence of God offering to run the bank, and protect your property rights forever from everybody, the next best idea is we create a piece of software using cryptography and then election surge in So እንታይ ኢና ንሰምዕ ዘለና ኣብቲ ናይ ኣምላኽ ገንዘብ የለን እዚ ንዛረቦ ዘለና ሃይፖቴቲካል ወይ ከዓ ንምልክት ኢልና ኢና ንዛረብ ዘለና ናይ ኣምላኽ ገንዘብ የለን ስለዚ ኣብቲ ንሱ ዘየለወሉ መድረኽ ዝሓሸ ገንዘብ ይብላ 21 million coins subdividable by 100 million, so 2.1 quadrillion satoshis. Is effectively enough. You could subdivide it more if you needed to. We create that system, and now you can send 1,000,
100, a million, a billion, 10 billion, $100 billion worth of that from anybody to anybody without asking anybody's permission using a computer. You can hold $1 million in your head, $1 billion in your head. You can hold it in your hand. If you know you're going to get arrested, you can just zap it to your sister in Singapore. If you don't trust the bank in New York, you can put it with the bank in London. So እንታይ ዝብል ዘሎ እቲ ቢትኮይን ዝበሃል እቲ ሓደ ካብቶም ክሪፕቶ ዝገልጽ ዘሎ ቢትኮይን ዝበሃሉ ክንምንታይ ንግለሰብ ሓይሊ ከም ዝቦ መንግስቲ ክምንጥለካ ይክልኒ ኣብ ርእስኻ ስለ ዝኾነ ብፍላይ እቲ ናትካ ወለት ተለካ ኮይኑ እቲ ሓሳብ ናትካ ኣብ ርእስኻ ስለ ዝኾነ ካብ ርእስኻ ክሰርቆ ይክሉን እዮም እንተደይ ተኣማሚንካ ድማ እቲ ሓሳብ ኣብ ካልእ ከተስግሮ ትኽእል ባንክ ኣበይኻ ሪዘርቭ ትገብሮ ኣበይኻ ተቐምጦት ወለት ናትካ ንዓኻ እዩ ዝምልከት ስለዚ ማንም ሃገር ክትንክፎ ዘይክእል ማንም ግለሰብ ክትንክፎ ዘይክእል ዓቕሚ ናይ ገንዘብ ኢና ንዛረብ ዘለና ወርቂ እንተኮይኑ ኣብ ገዛኻ መፅኦም ኣፍንጫኻ ደቂሶም ክወስድዎ ይኽእሉ ንክሪፕቶ ግን ንዓኻ ቀቲሎም ጥራዮም ክወስድዎ ዝኽእሉ ምክንያቱ ኣብ ርእስኻ እንድሕር ኮይኑ እቲ ፒን ናትካ ካብኡ ከውፅዎ ይክእሉን እዮም እላ በዓልካ ኣብ ገለ ቀሚጥካ ተዘይረኺቦሞ ብሓፈሻ እዚ ነገር እዚ ልዑል ኣገዳስነት ክህልዎ እዩ ምዚ ሕጂ ኩናትን ወረ ኩናትን ንብሎ ዘለና ኣስተውዒልና ክንከዶ ሃገራት እንኮላይ ነዚ ኩነታት እዚ እናተቐዳደማ ስጉምቲ ይወስዳ ኣለዋ ኣብዚ እውን ንእሽተይ ክንውስኸልኩም ኢና ንግልኹም ስለ ዘድሊ ፕሊዝ እዚ ዕድል እዚ ተጠቐሙሉ እዚ ጉዳይ እዚ መሊሱ ንላዕሊ ክውስኽ ይኽእል እዩ ድሮ ካብ ታሕቲ ዝነበረ ኣብዚ እዋን እዚ ከባቢ 9,000 ኣቡታት ኮለል ትብል ኣላ ነዊሕ እዋን ጌራ ኣላ ክሳብ ክሪስማስ ድማ ልዕሊ 100,000 ልዕሊ እውን ክትከይድ ከም ትኽእል እዩ ዝንገር ዘሎ ብፍላይ ዶናልድ ትራምፕ ኣብ ስልጣን ተደይቡ እቲ ፖሊሲ ናቱ እንታይ ክኸውን እዩ ብዙሕ ከም ዝበሃል ዘሎ ኣወንታዊ ፖሊሲ ክህልዎ ስለ ዝኾነ ሕጊ ጥራይ ከውፅኣሎም እዮም ዝደልዩ ዘለዉ ክሪፕቶ ሕጊ እንተወፅኡ ብዘይ ሕጊ እዩ ዝኩሉ ኮይኑ ዘሎ ተደላይነት ስለ ዘለዎ ክሪፕቶ ንክትሕዝ ከም ድሌትካ ባንክታት ኣብኡ ስቶር ክገብርዎ ይኽእሉ እዮም ተተባሂሉ ንላዕሊ ክትኮስ ከም ዝኽእል እዩ ዝንገር ስለዚ ኢንቨስት ግበሩ ፈሊጥኩም ኣስተውዒልኩም ኣይኖም ነዚ ሰሚዕኩም ገሊኹም በዓልኩም ብዘይ ፍላጥ ትገብርዎ መዓት ገንዘብ ድማ ትብልዑን ትኸስሩን ኣለኹም ኣብቲ ቻርት የርኢኹም ክንዲ ዝወሲኹ ገለ መለሎም ግን ፕሊዝ ቢ ኬርፉል መዓት ስርቂ እዩ ዘለዎ ምክንያቱ ዝቋፀሮ ሓይሊ ስለዘይብሉ ንቅሓት ዝለዓለ ንቅሓትን ጥንቃቐን ዘድልዮ እዩ እዚኣ ጥራይ ሰሚዕና ክንከይድና ሕጂ countries and the European Union, boasting about 85% of global GDP in countries and the European Union, boasting about 85% of global GDP and 75%. G20 ዝበሃል ዋዕላ ይካየድ ኣሎ G20 19 ሃገራትን European Union ድማ ከም መበል 20 ኮይኑ ነይሩ ኣብዚ ሓለፈ ዓመት ድማ መበል 21 African Union ከም ሓደ ሃገር ኮይኑ ኣባትዩ ኣሎ ስለዚ of global trade. But at the 2023 G20 summit held in India, membership status was granted to the African Union, which represents So እንታይና ንርኢ ዘለና ኣፍሪካ ከም ሕብረት ኣፍሪካ ኮይና ኣብዚ ኣካል እዚ ኣትያ ኣላ ኣብዚ G20 ልዑል ኣገዳስነት ዘለዎ ዝበፅ ዝዓበየ ቁጠባ ናይ ዓለምና ክሳብ 85% ቁጠባ ናይ ዓለምና ዝሓዘ ብሎክ ኢና ንርኢ ዘለና ኣፍሪካ ድማ ኣብዚ ጉዳይ እዚ ተዓዲማ ኣላ እዩ ዝበሃል ዘሎ እንታይ ውፅኢት ከምፅእ ኣላ እዩ ولا حنت كم تزخل يلن مالت أفريقيا بس عريا كتم صوت خلنا بود دبات بمستافا يكونن وجيتنا تدما أب استفر عليه أخيبات تكبر أفريقيا كسب حجي زجبت روي لوتي كتري كالتن تراي كونان نقاط لابزي into the war in Sudan and the scale of the impact on civilians is becoming clearer. One recent study says at least 61,000 people have been killed in Khartoum state alone. أب السودان زجبر زلو كينات درو كنا منتهي حدقنيا ناقوني قيد كم زلو مجنزاب يدلي كساب حجي تقايدو بزلو كندي سميتو كندي سب قصيلو انت عينت عنوات وريدو بتخكل هاي فلتن يزبهال زلو اب كباب كارتوم تراي اب كباب كارتوم رئيس كتما تراي كباب لعلي سوسا شح سب تقتيلو خمزلو يزن قرزلو لعلي سوسا شح سب تقتيلو خمزلو يزن قرزلو سودان قربيتنا هنا نفسه كثير ترابز على سودان فلتيو تمالي إثيوبيا قربيتنا هنا راب تقراي يكون حجر ما بامحرا زقاتم زلو كنتات ريال لنا ኣብ የመን ከምኡ ክንደይ ህዝቢ ፀኒቱ ክሳብ ሕጂ ድማ ተሃገር ኣብ ሓደ ሕማቕ ዝኾነ ጥሜትን ሽግርን ወዲቓ ኣላ ኩሉ እዚ ድማ እንታይ ዘርእየና ዲሞክራሲ ብደገ ተደፊኡ ንክመፅእ ስለ ዝተፈተነ እዩ ብሓይሊ ዲሞክራሲ ከነስፍን ኢና ነቲ ስልጣን ድማ ንሕና ኢና ንቋፀሮ ዝብሉ ናይ ደገ ሓይልታት ውሽጣውያን ሓይልታት ተጠቂሞም ነቲ ህዝቢ መቃቂሎም ኣብ ዘይወፁ ዓዘቕቲ እትዮሞ ውፅኢት ናቱ ድማ እዚ ንሪኦ ዘለና ኢና ንቐፅል دسكحكي كابز انت داي تماهير ايرتراو منسي كابز انت داي تماهيرو بفتم كابز قداي زي كمهار زي كل كابزي تفتيرو زلاب قرن افريكا كمهار تزي كيلو نحوار كمهار خليل كاون كتصبيه يتخلنها ويون مبزعت سبي مهار ندي كمهار زي دللو ني ايرترا لك كمزي اتوم كغبراز دل اجندا لو قد مخالو دما يجميرو زي اجندا زي سنين لان رينا ايرترا صبو غيرام تفلتوا قد مزيوم هاجراجياتهم ني ايرترا كطفو حسيبو
ስለዚህ ይሰርሐሎም በር ትሬና ግንሱ There could be tens of thousands more when Darfur and the rest of the country are added in. That's much higher than previous estimates. The fighting has caused the largest humanitarian displacement in the world. More than 11 million people have fled their homes, according to the UN. The warring parties haven't shown any interest in diplomatic initiatives to end the fighting. However, the UN Security Council is to discuss another resolution demanding an end to hostilities. But will that serve any purpose? We'll get to our guests in a moment, but first this report by Dmitry Medvedenko. So እንታይ ዝብል ዘሎ ካብ ካርቱም ወፃኢ ኣጋጢሙ ዘሎ ዕንወትን ሞትን ክንጥብፅብ ተኮይና ካልእ ደረጃ ይከውን እተን ክልተ ሓይልታት ዝኾነ ይኹን ናይ ሰላም መንገዲ ወይ እውን ክረዳድብሉ ዝኽእሉ ዝበሃል ነገር ዩኤን ይዛረብ ኣሎ ገለ ግን ዝኾነ ይኹን ናብ ሰላም ጉዕዞ ክመፁ እዮም ዝኽእል ዝብል ኣንፈት የለን እንተኮይኑ እውን ግዜ ክወስድ እዩ ኣዲኹንሎም ምክንያቱ ብዙሓት ኢዶም ዘእተውሉ ኩናት ስለ ዝኾነ ክልተ ሳቶም ክዕረቑ ወይ ገለ ምኽኣሉ ነይሮም መዓት ሓይልታት ኢዶም ኢትዮምላ ስለ ዘሎ እታ ሱዳን ትበሃል ድሮ ንሓዋሩ ከም ሃገር ክትቀውም ድያ ኢልካ ከማን ወላ ትስፉ ኮንካ ንክትዛረብ ከማን ከቢድ እዩ እቲ ሞትን ስቃይ ናይቲ ህዝቢ ድማ ብዝለዓለ ይቕፅል ኣሎ እስከ ንእሽተይ ሪፖርት ክብዮም ንኩሉ ክንሪኦ ንኽእል ኢና ስቃይ ስለ ዝኾነ The numbers of the dead area and Arab sexual violence, suicide. Accounts of locals confirm that. And French company and the RSF for the violence and highlighted atrocities being committed by both sides in the conflict. ኩሉ ግዜ ዩኤን ተኣኪቡ ዘረባ ገለ መለይ ዝግበር ግን ዝተፈላለየ ኣንጻርነት ዘለዎ ረብሓታት ዘለወን ሃገራት እየን ኣብ ዘለዋ ብናይ ዩኤን ኣኼባ እንትርፎ ሕማቅ ውሳነ ንድሕነት ናይ ህዝቢ ንረብሓ ናይ ህዝቢ ክኸውን ኣይክእልን እዩ ዩኤን ብዓብዩ ናይ ኣሜሪካ ናይተን ሓያላት ሃገራትን ረብሓ ጥራይ ከውሕዝ ዝኽእል ኣንጻር ረብሓ ናይ ኣሜሪካ ወላ እውን 43,000 ሰብ ኣብ ጋዛ እንተተቐቲሉ ንእስራኤል ክኾንን ወይ እውን ስጉምቲ ክወስድ ኣይክእልን እዩ ስጉምቲ ዝወስዶ ዩኤን ንኣሜሪካ ነቶም ካልኦት ሃገራት ምዕራባውያን ሃገራት ዘርብሕ ምስ ዝኸውን ጥራይ ኣንጻር ረብሖም ስጉምቲ የለን ዝኻ እንታይ ማለት እዩ ክንምንታይ ቃንዛ ኣሎ ኣብቲ ህዝቢ ክመፅእ ዝኽእል ለውጢ ከምዘየለ ክንገንዘብ ኣለና ናይ ሱዳን ስቃይ ደስ ኢሉኒ ወይ እውን ንዑ ሪፖርት ክገብር ደስ ስለ ዝብለኒ ኣይኮነን ካብኡ እንተዘይተማሂርና ግን ኢሹስ እዚ ፀገማት እዚ ኣብ ጎንና እናተመላለሰ ክነብር ምዃኑ እዩ እዚ ካብ ሱዳን ናብ ኢትዮጵያ ንስገር ዝኻ ህዝቢ ኣምሓራ እዩ ኣብይ ኣሕመድ ኣብ ህዝቢ ኣምሓራ ህልቂት ይፍፅም ኣሎ ህልቂት ዝፍፅም ዘሎ መራሒ እዩ ተሓባበሩና ጠጠው ከነብሎ ንኣብይ ኣሕመድ እናበሉ ሰላማዊ ሰልፊ ይገብሩ ነይሮም ቅድሚ 3 ዓመት መን ነይሩ ተጋሩ እዮም ነይሮም ነዚ ዝገብሩ ቅድሚኦም ኦሮሞ እዮም ነይሮም ኦሮሞ ሕጂ እውን ጠጠው ኣይበሉን ኣብ ካልእ ቦታታት ይገብሩ እዮም ተጋሩ ክሳብ ሕጂ ጠጠው ኣይበሉን ይገብሩ እዮም ንሶም ብወገኖም ኣምሓራ ብወገኑ ሰላማዊ ሰልፊ ይገብር ኣሎ ነዚ ኩሉ ዝገብር ዘሎ መራሒ ድማ ኖቤል ፕራይስ ሒዙ ክሳብ ሕጂ ንዑ ከማን መለሶ ይበልዎን እንታይ ዘረየካ ኣብ ኤርትራ ዘሎ መንግስቲ ዝፈፀሞ ገበን ምዝ ናይ ኣብይ ኣሕመድ ዝገብሮ ዘሎ ብዝሕ ህዝቢ ሰብ ማዕር እንድዩ ሓደ ሰብ ሓደ እዩ ጀምሎ ክንደይ ህዝብላ ካብ ሃገር ካብ ዘየገድስ ነፍሲ ወከፍ ሰብ ባርኣያ ስላሴ ስለተፈጠረ ኣገዳሲ እዩ ንኩልኻ ክትሓስበሉ እዩ ዝግባእካ ኣብ ኢትዮጵያ ብዙሕ ሰብ ብዙሕ ፀገም ዘጋጥም ዘሎ ግን ወላ ሓንቲ ዝግደስሉ የለውን ሂወት ናይ ሰብ ስለ ዘገድስ ኣይኮነን ናይ ሱዳን ጉዳይ እንታይ ብለኩም ፀኒሐ ልዕሊ 60,000 ኣብ ከባቢ ካርቱም ጥራይ ተቐቲሉ ኣሎ እዚ ቀንዲ ስቃይ ግን ኣበይ ዘሎ ኣብቲ ዳርፎር ዝበሃል እዩ ዘሎ ክንደይ ከም ዝሞት ኣይፍለጡን እዮም እንታይ ስቃይ ወሪዱ ንክትሪኦ ደስካክዕ እዩ እዚ ኩሉ ከሎ ኣብ ልዕሊኦም ዝግበር እቲ ናይ ዩኤን ኣካይዳ ወይ እውን ፀለማ ኣብ ልዕሊ እተን ሃገራት ውሑድ እዩ ብመንፅር ናይ ኤርትራ ትሪኦ ከለካ ኣብ ኤርትራ ክኾን ከሎ ግን ኣዝዩ ብርቱዕ ዝኾነ ስእሊ ብርቱዕ ዝኾነ ቋንቋ እዮም ክጥቀሙ ዝመርፁ kinë ኩሉ ድማ ዝለዓለ ገዳፍቲ ዞባቲ ናብ ልዕሊ ኤርትራ ይወሪዱ ዘሎ ዋይዛ ኤርትራ ንልዕሊ ካልኦት ከምኦም ገበና ስለ ዝገበረት እንታይ ስለ ዝተገበረ እዩ እዚ ቅትለት ንብሎ ዘለና ምእሳር ምስዳድ ንካልእ ዝገደደ ከም ዘሎ ክትፈልጥ ክትክእል ኣለካ ኢትዮጵያ ዓብ ሃገር እዩ መዓት ህዝቢ ድማ ኣብ እስር ቤት ዘሎ ናይ ፖለቲካ ጉዳያት ምክንያቱ ኣቢ ስልጣኑ ካሊዎ ዝትፍትኑ ኣለዉ ኢሉ ስለ ዝግመት ብዙሕ ሰብ እዩ ዝኣስር ኣብ ኣምሓራ ኣብ ዝሓለፈ ሪፖርት ጌርናልኩም ነርና ብኣልማማ ብዙሕ ሰብ ኣሲሩ ከም ዝነበረ ኤርትራውያን ብዙሕ ሽግር የጋጥሞም ኣሎ ይበሃል nobody cares ስለዚ ክሳብ ረብሓ መጋበርያ ናቶም ዝኾንካ ዝተፈፀመ ገበን ተተፈፀመ ዋላ ዓለም ኡይ እንተበለት ኣብ ልዕሊኻ እገዳ ይገብሩን እዮም እቲ እገዳ ንህዝቢ ሓልዮት ከም ዘይኮነ የክረዳእኩም ደልየ ንረብሓ ናቶም ንክሰርሕ እምበር ነቲ ህዝቢ በዲልዎ ኣብ ኤርትራ ዘሎ መንግስቲ ንህዝቢ ይብድል ኣሎ ኢሎም ኣይኮኑን እገዳ ገይሮም ዘለዎ
ንረብሓናቶም ከሳሲ ስለ ዘይክል እቲ መንግስቲ እዩ ነቲ መንግስቲ ንምእላይ እቲ ህዝቢ ሕሰብ ምስ ረኸበ ምናልባት ኮን ደኾን ተላዒሉ ነቲ መንግስቲ ኣልዮ ናይ ኤርትራ እኳ ኣክቹሊ መንግስቲ ቃል የሎም እውን ኣይደልዩን እዮም እቲ ህዝቢ ካብቲ ዓዲ ንክጠፍ እዮም ዝደልዩ እዚ ኸ እቲ ኣጀንዳ ናቶም እዩ ንመለስ ኣብዚ ብዝተፈላለየ መልክዕ ዝመፅእ ዘሎ ሕጂ ኻሱ በትግራይ ክልል ወጣቶች ተስፋ ያሳጡ ነዋሪዎችን በብርቱ ያስጨነቁ የፖለቲካ ጉዳዮች በርከት ያሉ ቢሆንም በዋናነት ግን የህወሓት ከሁለት መከፈልና በትግራይ በኩል የኤርትራ ጦር ድንበር እንቅስቃሴ እንዲሁም የወልቃይት ጉዳይ እንደ አዲስ አገርሽቶ ከባድ ስጋትን ፈጥሯል። የኤርትራ ጦር የድንበር እንቅስቃሴ አሁንም በአስጊ ሁኔታ መቀጠሉን የአካባቢው ነዋሪዎችን አስግቷል። ከዚህ በተጨማሪም በክልሉ ተደጋጋሚ ናይ ኤርትራ ሰራዊት ከምዝሎ ኤርትራ ከምዝላ ገለ ዝብል ዘረባ ቀጻሊ ምስ ተጠቀሙሉ እዮም ሓደ ኢትዮጵያዊ ለንከነ ጽብቕቲ አርቲክል ጽሒፉ ነይሩ አንዳርጋቸው ጽጌ ዝበሃል ፖለቲከኛ ኢትዮጵያዊ ማለት እዩ ኣብዚ ሓለፈ ስለያዊ ሓላፊ ናይ ስለያ ናይ ዓዲ እንግሊዝ MI6 ዝበሃል ሓላፊ ምስ ኢትዮጵያ ኣትዩ ምስ አብይ አሕመድ ምስ ናይ ኢትዮጵያ ናይ ስለያ ሓላፊ ዘሎ ተራኺቡ ከም ዝነበረ ዝንገር እንታይ ክገብር እያ እትያው እንታይ ረብሓ ስለ ዘለዎም እዩ ብምባል ሓንቲ ጽብቕቲ ጽሕፍቲ ጽሒፉ ነይሩ ምዕራባውያን ሃገራት ንረብሖም ምዝደለይዎ ኣካል ክሰርሑ ከም ዘለውን ክሰርሑ ከም ዝኽእሉን ፀገም የብለይን ኢሉ ናይ አብይ አሕመድ ስለያዊ ሓበሬታ ወይ ስለያዊ ትካላት ብብልሽውናን ብድኻምነትን ተበሊዑ ዘሎ ዓይናይ ረብሓ ናይ ዓዲ እንግሊዝ ወይ እንታይ ዓይነት ረብሓ ስለ ዘለዎ ናይ ዓዲ እንግሊዝ ኣቦ ኸይዱ እቲ MI6 ምስኦም ክራኸብ ክኢሉ ይብላ ኣሎ ዝኻ እንታይ ዘርእየካ አብይ አሕመድ ላሕሊሑ መይቱ ስለ ዘሎ ምስ ዝኾነ ምሳኻ ክራኸብ እየ ዝበሎ ኦኬ ክብል ፀገም ከም ዘይብሉ እንግሊዝ ኣብዚ እዋን እዚ ነቲ ናይ ቀደም ዝናኣ ንክትመልስ ብጣዕሚ እያ ላዕልን ታሕትን ትብል ዘላ ማለት ኢረለቫንት እናኾነ ስለ ዝኸደት ተደላይነታ መሬት ስለ ዝወደቐ ወላ ሓንቲ ኢኮኖሚክ ፓወር ኣይኮነትን ፅልዋናታ ድማ ቁጠባናታ ይወድቕ ስለ ዘሎ ናብ ጎደለ ይኸይዱ ስለዚ ፅልዋናታ ንምምላስ በቃ ምስ ዝኾነ ሰብ ንክትሰርሕ ፅልዋ ከም ዘለዋ ንከምስላ ዝኽእል ኩሉ ክትገብር እያ ትጓየደላ እዛ ኣብዚ ክፅሕፍ ከሎ ካውንተር ቴሮሪዝም ንምእላይ ተታሂሉ ኢትዮጵያ ንህዝቢ ቴሮራይዝ ዝገብር ዘሎ ኣብ ህዝቡ ዕግርግርም ኩናት ዝፈጥር ዘሎ ምስ ዓዲ እንግሊዝ ኮይኑ ክፈትሖ ዝኽእል ፀገም እንታይ ኣለዎ ህዝቢ ዝቐትል ዘሎ ብድሮናት ካልእ ግብረ ሽበራ ዝበሃል የለን ግብረ ሽበራ ዋላ እውን እቲ አልሸባብ ዝበሃል ኣብቲ ውሽጣዊ ስለያዊ ምርባብ ናይ ኢትዮጵያ ኣትዩ ምስኣቶም ርክብ ከም ዘለዎን ኣብ ብዙሕ ገበናት ኢዱ ዝሕውስ ዘሎ ስለያዊ ምርባብ ናይ ኢትዮጵያ ንዓዲ እንግሊዝ ብኸመይ ከገልግላ ዝኽእል ናበለ ሰፊሕ ዝኾነ ትንተና ሂብሎ ንብሓቂ እንታይ ዘርእየካ እዚ አብይ አሕመድ ብዙሕ ፈተነታት ይገብር ኣሎ እቲ ፈተነታት ናቱ ግን ኢትዮጵያውያን ልዕልዩ ኣውት ስማርት ብምዃን ነቲ ኩነታት ኤክስፖዝ ይገብርዎ ኣለዉ ብኩሉ መዳይ ድማ እዩ እቲ ናይ ኣምሓራ ኤሊት ኣንጻሩ ብዙሕ ክሰርሕ ትሪኦ ናይ ትግራይ ኤሊት ምሱ ናብኡ ክፀጋጋዕ ዝፍትን ግን ብዙሕ ከዓ ዘተኣማምን ጉዕዞ ድማ ዘይብሉ ብሓፈሻ ቅድሚ 2 ዓመት ነቲ ናይ ኣቢ ኣካይዳቶም ናይ ትግራይ ኤሊት ዝበሃሉ ብኩሉ ዝከኣሎም ሎቢ ኣንጻሩ ብዙሕ ፅሒፎም ብዙሕ ከም ዝረብ ገይሮም ሕጂ ድማ ኣምሓራ ተረኪቦም ኣለዉ ቅድሚኦም ኦሮሞ ነይሩ ስለዚ እቲ ኣካይዳ ናይቲ ሃገር ኣብዚ ዋላ ጭብጥታት እናቕረበ እዩ ተዛሪቡ ነይሩ እንታይ ክንፈልጥ ኢለ እቲ ኣካይዳ ናይ ምዕቡላት ሃገራት ምናልባት ኣብዚ ነይሩ ሓደ ትግራዋይ ነግሮ መንገዱ ጽቡቅ ገይሩ ገሊፅዋ ከም ዝነበረ ኢትዮጵያ እቲ ናይ ስፔሻል ኢንቮይ ፍሉይ ሎ ናይ ኣሜሪካ ባይ ዲፎልት ናይቲ ከባቢ ፕሬዚደንት እዩ ትእዛዝ እዩ ዝኸይድ ማይክ ሃመር ኣብ ማኺሩ ገለ ኣይኮነን ከምዚ ኢኻ ትገብር ኢሉ ዝኸይድ ምስ ኤርትራ ከይተራኸብ ኢሉ ዝኸይድ ከምቲ ኣብዚ ኣዚዝዋ ዝኸደ ነቶም ማእኸላይ ኮሚቴ ትእዛዝ ይህዎም ከይዱ ብዙ ሰሪዕዎም ሓቀይ ባይላተራል ዘይኮነስ እዚ ኣግበሩ እዚ ኣይትግበሩ ኢልዎም ይኸይዱ ፍቑሰት ናይ ወያነ እዩ መጀመርያ ልዕሊ ኩሉ ከዓ ፍቑሰቶም ንወያነ ዘሸቅሉ ወያነ ሸቃላ እዩ ናይቶም ዘሸቅልዎ ማለት እዩ ምርናቱ ኣጀንዳ ኣለዎ ከምዚ ኣለዎ ዕላማታት ክወቅዖ ኣለዎ ኢልካ ትዛረብ ደይናቱ ደይ ዓቕሙ ኢኻ ትወ ዘለኻ ዓቕሞም ከዓ ኣይፈልጡን እዮም ዓቕሞም ፈፂሞም ኣይፈልጡን እዮም ዝሓስብዎን ዘብልዎን ፋንታዝያ እዩ እቶም ዘማኽርዎምን ዝእዝዝዎምን ካብኦም ይጎዱ ሕዚ እቲ ናይ ስፔሻል ኢንቮይ ፍሉይ ወረዳ ንኤርትራ ናብ ሃገር ጣልያን ብምኽንያት ስራሕ ዝተዘጓዓዘ ፕሬዚደንት ጊዜያዊ ምሕዳር ትግራይ ጌታቸው ረዳ ኣብ ዩኔር ዝተባህለት ጣልያናዊት ጋዜጣ ኣብ ዝሃበ ቃል ትግራይ ንባዕላ ሓሊፋ ንዞባ ሙሉእ ሰላምን ምርግጋዕን ዓቕሚ ዘለዋ እያ ክብል ገሊፆም ስምምዕነት ፕሪቶርያ ብምሉእነት ምትግባር ዘላቒ ሰላም ኣብቲ ዞባ ንክዓስል ኣዝዩ ኣገዳሲ ምዃኑ ዝገለጸ ኣቶ ጌታቸው ምስ ኩሎም ጎረባብትናም ሰላም ክነውርድ ንደሊ ኢና ኢሎም ምስ ኤርትራ ሰላም ክንገብር ንደሊ ኢና ክብል እዩ እቲ ፕሬዚደንት ተዛሪቡ ዘሎ ፕሬዚደንት ጊዜያዊ ምሕዳር ጌታቸው ረዳ
ማሕበረሰብ ዓለም ኣብ ትግራይ ዝተፈጸሙ ገበናት ፍትሒ ክረጋገጽን ዘላቂ ሰላም ንክሰፍንን ሓጋዛይ ክኸውን ጻውዒት ተቕሪቦሎም ፕሬዚደንት ጌታቸው ረዳ ኣብ ዳግመ ህንጸትን ሕውየትን ትግራይ ርኡይ ግደ ዘበርከተ ትካል ኣብ ጣልያን ቱሪን ኣብ ዝሳለጥ ኣኼባም ተዓዲሙ ተሳቲፈሎም ኣብ ትግራይ ኩናት ደው ምባሉ ጽቡቕ እዩ ህዝቢ ግን ሕዙን ኣብ ከቢድ ጸገም እዩ ዘሎ ክብል ተዛሪቦሎ እቲ ፕሬዚደንት ወሃብቲ ኣገልግሎት ጥዕና ትምህርቲ ሕርሻን ካልኦት መሰረተ ልምዓትን ዓንዮም ተዳኺሞም እዮም ነዚኦም ንምህናጽ ዘኽእል ሓገዝ የድልየና ኣሎ ክብል እቲ ፕሬዚደንት ጸውዖም ልዕሊ 1 ሚልዮን ተመዛበልቲ ትግራይ ዛጊድ ናብ መረበቶም ኣይተመለሱን ብጥሜትን ሕማምን ብዙሕ ሰብ ይመውተሎም ብወረርቲ ዝተተሓዙ ግዝኣታት ትግራይ እውን ኣብ ኢድ ወረርቲኦም ዘለዉ ክብል እቲ ፕሬዚደንት ተዛሪቦሎም ሰራዊት ኤርትራን ካልኦት ሓይልታትን ኣብ መሬት ትግራይ ስለ ዘሎም ህዝብና ሕዙን ኣብ ከቢድ ስቃዩ ክብል ተዛሪቦም ብመሰረት ስምምዕነት ፕሪቶሪያም ሰራዊት ኤርትራን ካልኦት ሓይልታትን ካብ ትግራይ ናይ ምውፃእ ግቡእ ዘለዎ መንግስቲ ፌደራል ዝብል ኣቶ ጌታቸውም ንዝተፈጸሙ ጥሕሰታት ፍትሕን ተሓታትነትን ንኽረጋገጽ ዓለም ለኸ ኮሚሽን ክጣየሽ ኣለዎ ብምባል ሓዱሽ ኣማራጺ መፍትሒ መረጋገጽ ፍትሒ ኣብ ትግራይ ሓሳብ ኣቕሪቦሎም ድሕሪ ግና ኣብ ኩናት ወረ ኩናት እንታይና ንርኢ ዘለና ጌታቸው ረዳ ናብ ኤውሮጳ ናብ ጣልያን መፅዩ ኣቲ ስፖትላይት ተዋሂብዎ እታ ተዋህበቶ ዕድል ድማ ንኤርትራ ከይከሰሰ ክትሓልፎ ስለ ዘይብላ ዝዓበየ ሽግር ኣብ ትግራይ ዘሎ ኣብዚ እዋን እዚ ውሽጣዊ ፖለቲካዊ ፀገሞም ተወሳኺ ድማ ካብ ምስ ፌደራል ብዘለዎም ፀገም እምበር ሰራዊት ናይ ኤርትራ ዝፈጥሮ ፀገም ከም ዘይኮነ ማንም ሰብ ይፈልጥ እንትኾነ ንኤርትራ ክትከስስ ግድን ስለ ዝኾነ ኣብቲ ኣጀንዳ ናይ ኣሜሪካ ስለ ዘሎ ንኤርትራ ኩሉ ግዜ ዕድል ክረኽቡ ከሎ ናይ ኤርትራ ኩሉ ግዜ ከምዚ ጌራ ኤርትራ ከምዚ ኢላ ኤርትራ ከምዚ ጌራ ምባል ነቲ ናራቲቭ ኩሉ ግዜ ኣንጻር ኤርትራ ዝኸውን ናራቲቭ ኣገዳስነት ስለ ዘለዎ ዕድል ክረኽቡ ከለዉ ንኤርትራ ንምንቃፍ ድሕር ከም ዘይብሉን ኤርትራ ድማ ብዛዕባ እዚኦም ህዝቢ ብዛዕባ እሊት ናይ ትግራይ ኩሉ ግዜ ትክክለኛ መርገፂ ትክክለኛ መረዳእታ ክንሕዝ ኣለና ምስ ኤርትራ ሰላም ክንፈጥር ኢና ክብሉ ከለዉ ነቲ ህዝቢ ሰላም ዝደሊ ምዃኑ ህዝቢ ኤርትራ ስለ ዝፈልጡ ዝጥቀምሉ ዳ እምበር ንኣጀንዳ ናቶም ዘገልግሎም ኣይኮነን ዝረኽብዎ ሓገዝ ምስ ኤርትራ ሰላም ንክፈጥሩ ይኮነን ምስ ኤርትራ ህልኽን ፅልእን ንክፈጥሩ ስኻ ንኤርትራ ኣይዞሌት እናገበርካ ንኤርትራ ንምህራም ኣገዳስነት ስለ ዘለዎ ከምዚ ንሪኦ ዘለና እቲ መቐፀልታ ሓይሊ ኩሉ ግዜ ንኤርትራ ብለይም እናገበርካ ነቲ ቀንዲ ዝብድለካ ዘሎ ፌደራል መንግስቲ ፀገም ናትካ ውሽጣዊ ፖለቲካኻ ነቲ ህዝቢ ዝሕምሶ ዘሎ ንዑ ገዲፍካ ኩሉ ግዜ ነቲ ፀገም ኣውትሶርስ ይብልዎ ናብ ካልኦት ሓይልታት ከተፀጋግዖ ምፍጣን ፅቡቕ ታክቲክ ኮይኑ ይስማዕ እቲ ፀገሞም ግን ኣብዚ ዘሎ እቲ ቀንዲ ኣኽቢርና ኣብ ግዝኣት ትግራይ ሰፊሕ ኣምሓራዊ መንነት ኣኽቢርና ኣብ ግዝኣት ትግራይ ሰፊሕ ስራሕ ንሰርሕ ኣለና ዝበለ ሓላፍ ቢሮ ኮሙኒኬሽን መንግስቲ ክልል ኣምሓራ መንገሻ ፈንታው መንግስቲ ክልል ኣምሓራ ምዕራብ ትግራይ ቅዋም ንብረት ኣምሓራ ብምግባር ይንቀሳቐስ ምህላው ሓቢሩ ምስ ፌደራል ንዘራርብ ኣለና መሬትና ክምለስ ዝብል መፅባዕ መንግስቲ ትግራይ መንግስቲ ፌደራል ከይበለ ዝብል ሓበሬታ ይህብውን የለን ወገን ኣብ ምዕራብ ትግራይ ገቢቶም ዘለዉ ሓይልታት ዝወሃብ ዘሎ ምላሽ ግን ብኣንጻር እውን ኮይኑ ኮሎኔል ደመቀ ዘውዱ ድማ ካብ መንግስቲ ፌደራል ሙሉእ ውክልና ተዋሂብና ንመሓደር ኣለና ክብል እውን ተሰሚዑ ኣሎ ኣብ ምዕራብ ትግራይ ዘሎ ሓይሊ ከይወፅእ ብዋንነት መንግስቲ ብልፅግናን ኣብ ክልል ኣምሓራ ዝርከብ ብልፅግና ሹመት እናሃበ ሰፊሕ ስራሕ ይሰርሕ ኣሎ ኣብ ዝሓለፉ መዓልትታት ተወለድቲ ወልቃይት ፀገዴ ሑመራ ዝሓዘ ሓደ ጉጅለ ሽማግለ ትግራይ ብነፋሪት ሑመራ ይኣትዩ ነገራት ብዝረርብን ሽምግልናን ክውዳእ ኣብ ስምምዕነት ከም ዝበፅሑ ክገልፅ ፀኒሑ ዝኾነ ዓይነት ስምምዕነት ኣይገበርናን ዝብል ደመቀ ዘውዱ ህዝቢ ኣምሓራ ኮነ መላእ ህዝቢ ኢትዮጵያ ዝገበርናዮ ስምምዕነት ከም ዘየለ ክፈልጥ ኣለዎ ክብል ኣስሚሩ ኣሎ ንሕና ስራሕና ኢና ንሰርሕ ዘለና ዝብሉ እናተዘዋወሩ ሆስፒታላት ዘመርቑ ዘለዉ እዞም ሓይልታት ፀላእትና ንምምካት ገና ክንቃለስና ይብሉ ብወገን ብልፅግና ፓርቲ ምክትል ቀዳማይ ሚኒስተር እንታይና ንርኢ ዘለና ኣብ መንጎ ኣምሓራን ትግራይን ዘሎ ባእሲ ናበይ ቅፁ ይኸይድ ከም ዘሎ ኣብ መንጎ ክልቲኦም ዘሎ እቲ ምዕራብ ትግራይ ዝብልዎ ዘሎ እቲ ወልቃይት ሑመራ ከምኡ ድማ ብታሕቲ እውን ራያ እዚ ቦታታት እዚ ንሓድሕዶም ኣብ ናይ ታይም ቦምብ ምዃኑን ኣብ መንጎ እዚኦም ዘሎ ናይ መሬት ባእሲ ኣብ ዝኾነ ይኹን ግዜ ናብ ሓደገኛ ኩናት ክኸይድ ከም ዝኽእልን ናይ መሬት ባእሲ ስለ ዝኾነ ድማ ህልቂት ንምፍፃም ዝለዓለ ተኽእሎ ከም ዘለዎ ምክንያቱ ነቲ መሬት ክትወስድ ነቲ ህዝቢ ከተጥፎ ክደፋፍእ ስለ ዝኽእል ናይ መሬት ሕቶ ናይ መሬት ባእሲ እቲ ቀንዲ ሓደገኛ ስለ ዝኾነ ኣብ መንጎ ህዝቢ እሞ ከዓ ናይ መሬት ጥራይ ዘይኮነ ብዓሌትካ ዝተፈላለኻ ኣምሓራይና ተጋሩና እንትብሉ ስሉ ድሕሪ ኮይኖም እቲ ሓደጋ ናይ ህልቂት ናይ ምፍፃም ወይ እውን ኤትኒክ ክለንሲንግ ዝበሃል ንከጋጥም ዝለዓለ ምዃኑ ኢና ንርኢ ዘለና ፀገሞም እዚ ኤርትራ ዝፈጠረቶ ፀገም ኣይኮነን ሓደ ካልኣይ ኣብዚ ስምዕዎም ድሕሪ ክንሓልፍ ኢና ትማሊ ኣብ ልዕሊ ዋና መሓዳሪ ዞባ ማእኸል ትግራይ ኣቶ ሰሎሞን መዓሾ ተፈፂሙ ዝተባሃለ ፈተነ ቅትለት ስዒቦም ሰራዊት ትግራይ ኣይወዓልኩን ኢሎም ነቲ ፈተነ ቅትለት ዝፈፀሙ ዕጡቓት ካብ ኣርሚ ሱሳ ሰራዊት ትግራይ እዮም ዝብል ሓበሬታ ብበዝሒ ተዘርጊሑ ትማሊ
ብተማሳሊ ኣብ ከባቢ ዓብይ ዓዲ ከባቢ ኣግበውን ሰለስተ ሰባት ደገፍቲ ግዚያዊ ምምሕዳር ይኹም ብዝብል ብኣርሚ ሱሳ ተኣሲሮም ተባሂሎምን ተጸብጺቡ እዮም ብሓፈሻ ትማሊ ዘጋጥሙ ኩነታት ጸጥታ ኣብ ዞባ ማእከል ትግራይ መሰረት ብምግባር ሽማ ዝተልዓለት ኣርሚ ሱሳም ዋና ኣዛዚኣ ዝኾነም ጀነራል ህንፃ ወልደ ጆርግስ ኣይወዓልናዮን ሽም ሰራዊትና ጸለመ ይካየደሎ ክብል ከሲሰሎም ምስ ኣቶ ሰሎሞን መዓሾ ከም ሰባትን ስራሕን ጽቡቕ ዝምድና ዘለና ኢና ናብዚ ደረጃ ዘብጽሕ ዝኾነ ይኹን ምኽንያት የለን ልዕሊ ኩሉ ኣነ ንድሕነትን ሰላምን ሓላፍነት ዝተዋሃበን እምበር ኣብ ከምዚኦም ዝኣመሰሉ ነገራት አንጻር መስዋዕቲ ዝኸፈልናሉ ዕላማ ደው ክብል ኣይክእልን እያ ክብል እዮም ጀነራል ህንፃ ንሪኦ ዘለና ኣብ ንሓትሕዶም ሓንሳብ ዕልዋ መንግስቲ ተፈፂሙ ይበሃል ሓንሳብ ንጌታቸው ኣብ ከምዚ ክኸይድ ከሎ ንክቐትልዎ ፈቲኖም ይበሃል ሓንሳብ ንደብረፅዮን ከምዚ ገይሩ ኩሉ እዚ ፀገም ኣብ ውሽጦም ዘሎ ፀገም እዩ እቲ ፀገም ኣብ ውሽጦም እዩ ዘሎ እቲ ፀገም ናቶም ክንዲ ዝፈትሑ ግን ኩሉ ግዜ ናብ ኤርትራ ከሰጋግርዎ እዮም ዝፍትኑ ዘለዉ እዚ ከዓ ልዑል ጥንቃቄ ከም ዘድልዮ ክንፈልጥ ኣለና ሓንቲ ለንቀነ ብብዝሒ ሼር ክትኸውን ዘላ ኩነታት ሪኢኹማ ትህልው ኢኹም ንሳ ድማ እዚ ኣብ ልዕሊ ኤርትራውያን ኤርትራዊ ከም ኤርትራዊ ኮይንካ ዕቑባ ምሕታት ዝብል ልሙድ ተርእዮ ንነዊሕ እዋን ክጥቀምሉ ዝፀንሑ ብፍላይ ካብ ትግራይ ዝውለዱ ኣብቲ ሽመልባ ማዓስከራት ብሽም ኤርትራውያን ብዙሓት ንደገ ሪሰትል ከም ዝኾኑ ነቲ ሽም ኤርትራዊ ንዑ ስለ ዝመስሉ ቋንቋ ስለ ዘሎ ነቲ ዕድላት ናይ ኤርትራውያን እናመንጠሉ ንኤርትራውያን ኣብ ካምፕና ከም ዝሳቀዩ ብምግባር ነቲ ቦታታቶም ወሲዶም ኣብ ኣሜሪካን ኣብ ካናዳ ብብዝሒ ከም ዝኸዱን ኣብ ኤውሮጳ መፂኦም እውን ከም ኤርትራዊ ተመሲሎም ወረቐት ወሲዶም ከይኣክል ተገምጢሎም ንኤርትራውያን ክፀርፉን ክዝልፉን ዝውዕሉ ኣብዚኣ ኢምቦል ሚድያ ፅብቕቲ ቪድዮ ገይሩሎም ነይሩ ተመሊስና ክንሪኦ ኢና መንግስቲ ኤርትራ ሂብዎም ዘሎ ግብረ መልሲ ንኤርትራውያን ወይ ተመሲልኩም ኣሳይሉም ክትረኽቡ ትኽእሉ ኢኹም ብምባል ቪድዮታት ክሰርሕ ዝጀመረ ኣብ ቲክቶክ ወፂኡ ኣፍ ልቡ ነፊሑ ድማ ኣነ እውን ኢትዮጵያዊ ክንሰይ ብናይ ኤርትራ ወረቐት ሒዘ ኣጀኹም ትኽእልዎ ኢኹም ዘይከኣል የለን እንዳበለ ብዙሓት ኢትዮጵያውያን ብዙሓት ክብል ከለኹ ብኣሽሓት እየ ዝዛረብ ዘለኹ ኢትዮጵያውያን ኣብ ላይፍ ብምውፃእ ኣብ ቲክቶክ ልዕሊ እዚ ሳናቲም ዝወሃብ ኣሎ ብኢድ ፀጋም ብኢድ የማን ኣብ ላዕሊ ዝረአ 80,000 120,000 ዝወሃብ ኣደኖ ክንደይ ምዃኑ ንስኹም እዮም ትፈልጡ እቶም ኣብ ቲክቶክ ዘለኹም ግን ኤቭሪ ታይም ኣብ ቲክቶክ ላይቭ ዝኣተወሉ ብኢድ ኣብ ሳተርደይ ወይ ኣብ ቀዳም ኣትሊስት 200 300 ሰብ ላይፍ ኣለዎ ካብ ዝተፈላለየ ሃገር እዮም ዝድውልሉ ኤርትራውያን ኢድና ሂብና ሕጂ ንኣብነት ገሊኦም ካብኦም ኣብ ግሪክ እየ ዘለኹ ብናይ ኤርትራ ድማ ኢደይ ሂበ ከመይ ገይረ ክመፅእ ይኽእል እንታይ ክገብር ይኽእል ዝብል ዘረባታት ክዛረቡ ተሰሚዑ እዚ ወዲ እዚ ኣይትፈርሕ እንዲኻ ኢሎም እውን ገሊኦም ዝሓተትዎ ኣሎ እሱ ናይ ኣጋጣሚ ኣብቲ ቪድዮታት ክቅዳሕ ኣይተኽኣለን ፀገም የብሉን እቶም ኦፊስ እውን ይፈልጥ እዩ ክብል ኣፍ ልቡ ነፊሑ ዝተዛረበሉ ቪድዮታት ንስክላ ዘምለጠና እውን ኣሎ እቶም ዝሰዱልና ዘለዉ ከይደቀሱ ዝሓድሩ ኤርትራውያን እሳ ክረኽባ ነርኒ ኢሉ ብጣዕሚ ዝተጣዕሰ ሓደ ሓውን ኣሎ ኣጆኻ ኩሉ ረኺብና ኣለና ዝዓበየ ብኢድና ኣትዩ ስለ ዘሎ ኢልናዮ ማለት እዩ ሕጂ እቲ ዘርእየኩም እንታይ እዩ they have been emboldened ማለት ብጣዕሚ ኦም ካብ ክሳድ ንላዕሊ ቁጥሪ ተፀብፂቡ ከመይ ኢሉ ክኸውን ዝኽእል እዚ መንግስቲ ኤርትራ Andreas Melan, in an interview with APA, explained that as thousands of Ethiopians continue to illegally migrate to Saudi Arabia and South Africa, those who flee to Europe usually claim they are from Eritrea, as that have better chance of recognition for asylum. ታይሉ ተወሊደ ግን ኤርትራ ዜግነት አለን ክብል ይኽእል ይሓደ ሰብ ግን በዓል እዚ ቅድሚ ሕጂ እውን ሂምቦል ሚድያ ኣብ ተደጋጋሚ ሓቢሩና ነይሩ ኣብቲ ግሩፕ ዘለና ከም ንሪኦ ዘለና ናይ ብሓቂ እዛ ቪድዮ ከይትኩም ስምዕዋ ብዙሕ ትሕዝቶ ዘለዋ ንእሽተይ እንታይ ዓይነት ከም ዘለዋ ንኸፍልጠኩም ኢለ እምበር እቲ ትሕዝቶኣ ኩሉ ኣገዳስነት ዘለዎ እዩ እዚ ጉነታት እዚ ድማ ብዕምቆት ክረኣየ ዘለዎን ነፍሲ ወከፍ ኤርትራዊ ቅድሚ ሕጂ ካብ ግሪክ ዝሰደዱለይ መልእኽቲ ሰይደልኩም ነይረ እቶም ዝተርጎምታው ዘለዉ ኢትዮጵያውያን ስለ ዝኾኑ ነቶም ኤርትራውያን ሽግር ይፈጥሩሎም ነቶም ኢትዮጵያውያን ዘይኮኑ ነቶም ኤርትራውያን እዮም ሽግር ዝፈጥሩሎም ሕሉፍ ሓሊፍዎም ማለት እዩ ብናይ ኤርትራ እዮም ወረቐት ዝወስዱ ኣብ ግሪክ እቲ ወረቐት እቲ ድማ ናብ ኤሮጳ ንመእተዊ እዮም ዝጥቀምሉ እዚ ኩሉ ኣብ ትግራይ ትዕወት ኢሉ ዝጭድር ዝነበረ ናይ ኤርትራውያን ድማ ከነጥፋኩም ኢና ኢሉ ዝፍክር ዝነበረ ከም ኤርትራዊ ኮይኑ ዝኣተወ እምበር ናይ ትግራይ ኬዝ የለን ገምጢልኩም ራይዋ ትግራይ ከምቲ ንሶም ዝብልዎ ህልቂት ተፈፂሙሉ እንድሕሪ ኮይኑ ሞት ኣጋጢሙ ከባቢ ሚልዮን ሰብ መይቱ እንተኮይኑ ስለምንታይ ወረቐት ዘይሂብዎ ስለምንታይ ናይ ትግራይ ኬዝ ዘይህሉ ተጋሩ ተበዲልና ኢና እንድሕሪ ኮይኑስ ኤሮጳን ኣሜሪካን ስለምንታይ ኬዝ ዘይፈጥረሎም ምክንያቱ ካብ ዓዶም ካድሙ ስለ ዘይደልይዎም ተጋሩ ኣብ ዓዶም ኮፍ ክብሉ ስለ ዝድለዩ ኤርትራ ዳንታይ ህልቂ ስለተፈፀመ እዮም ብኤክስፕረስ ወረቐት ዝውሃባ ኤርትራ ባዶ ክትተርፍ ስለዝተመደበ ኣብ ዘለኩም ሓበሬታ መንግስቲ ኤርትራ ካብ ነዊሕ ዝኽተሎ ዝነበረ እዩ እዚ ኣብ ዴይሊ ሜይል ናይ ኦንላይን ዝወፀ ፓብሊኬሽን ኢትዮጵያውያን ብሽም ኤርትራ ወረቐት ወስዱ ኣለዉ ሓድሽ ኣይኮነን ኢልዎ ካብ ቀደም ንከታተሎ ዝነበርና ወላ ሓንቲ ፍሉይነት ዘይብሉ ካብ ነዊሕ እዋን መንግስቲ ኤርትራ ዝሕብሮም ዝነበረን ኮሚኒቲ ናይ ኤርትራ እቲ ፖሊሲ ግን ፖሊሲ ናይ እዚ ምሕራባዊ ዓለም እንታይ ነይሩ ንኤርትራ
strategic depopulation ህዝቢ ኤርትራ ባዶ ንምትራፍ ንኤርትራ ባዶ ንምትራፍ ህዝባ ካብ ዓዲ ከም ዝጠፍእ ንምግባር ዝወፀደ ኣንበረ ኤርትራውያን ፀገም ስለ ዘለና ኣይኮነን ካብ ካልእ ኤርትራ ፀገም ኣለዋ ሙሉ ኣፍሪካ ፀገም ስለ ዘለዋ ካብ ናይ ካልኦት ዝተፈለየ ፀገም ስለ ዘለዋ ኣይኮነ ኤርትራ ብፍሉይ ወረቐት ክወሃቦም ተመዲቡ ወይ እውን ኤርትራውያን ፍሉይ ናይ ህልቂት መስርሕ ስለ ተፈፀመሎም ኣይኮነ እንታይ ዳ ኤርትራ በቲ ካልኩሌሽን ናቶም 3 ሚልዮን 4 ሚልዮን ህዝቢ እዩ ኣብ ሙሉእ ዓለም ፋሕ ተቢልካዮ ወላ ሓንቲ ክስምዓና ይክእልኒ ስለዚ እታ ሃገር ግን ብጣዕሚ ስለተገድስ ብዙሕ ስትራቴጂካዊ ኣገዳስነት ስለ ዘለዋ ዓፂና ነቲ ህዝቢ ናብ ኢትዮጵያ ናብ ሱዳንን ካብታት ትግበረሉ ካብኡ ምስ መፀ ድማ ነቲ ስድራ ቤታት ኮይኑ ዝመፀ ብኬይዝስ ጌርና ንወስዶ ነቶም ካልኦት ግን በዓልና ባዕሎም ብሰሃራን ገለገሎም ከም ዝኸዱ ንገብሮም ኣብ ምስከዱ ከዓ ወረቐት ከም ዝረኽቡ ንገብሮም ብምባል እቲ ታክቲክ ኣብ ወረቐት ክትሓስቦ ከለካ ቀሊል ክኸውን ዝኽእል እዩ ግዜ እውን ክወስድ ኣይክእልኒ ዝብል እምነት ነይርዎም ኣብ ትግባረ ግን ከምቲ ዝደለይዎ ክኸይድ ኣይከኣለን ኣብዚ ኤሮፓን ገለመለን ድማ ትሰብ ብፍላይ ከም በዓል ስዊስ መጀመርያ ሕራይሎም ወረቐት ክቦ ምስ ጀመሩ ድሕሪኡ ግን ሌላ ዓቕሞም ምስ ኮነ እቲ ብዙሕ ህዝቢ ድሮ ብፍፁም ወረቐት ክንባይ ንኽእልና ነቲ ወሲዱ ዘለዎን ክንጥሩ ዘይና ብምባል ሰርሑ ፈቲኖም ስለዚ እቲ መደብ ካብ ቀደም ብመንገዲ ዩንስኣር ዝተወደበ ንኤርትራ ህዝባ ዘቂቑካ ንምትራፍ ጥራያ ንምትራፍ ዝተገበረ መደብ ምዃኑ ኤርትራ ኣብ ትዊተር ድሮ ኣብ 2023 ቅድሚኡ ተደጋጋሚ ይገልፅዎ ነይሮም እቲ ዝወፅዎ መደብ ድማ ይሰርሓሎምን እምበር ናይ ካልእ ዜጋታት ብሽም እዚ ብሽም ኤርትራ ወረቐት ይወስድኹም ዘለዎ ብዙሕ ግዜ ተሓቢሮም እዮም ትሕቶ ግን ስለተደልየ እዩ እምበር ስለዘይፈልጡ ይኮኑ ይደልይዎ ነይሮም እዮም እቲ ሕቶ ኣይትመፁን ኢኹም ንኤርትራውያን ኬዝ ናትኩም ጠጠው ክብል ኢሎም ነቲ ካልእ ክዓፅዎ ይኽእሉ ነይሮም ግን ከምኡ ዝብል ሲግናል ብዘይምሃብ ነቲ ኩነታት ክቕፅል ተኻኢሉ ማዕረቲ ንኤርትራ ዝተዋሃበ ዕቑባ ማዕርዩ ወይ ልዕልዩ ምክንያቱ ኤርትራ ውሕድ ህዝቢ እዩ ካብ ዝደገ ዘሎ ኢትዮጵያዊ ኣብዚ ካልእ ዘሎ ብፍላይ ኣብ ዝሓለፈ 15 ዓመት ዝመፀ ሰብ ብናይ መን ወረቐት ወስድ ነይሩ ተልካዮ ብናይ ኢትዮጵያ ወረቐት ኣይነበረን ኣብ ዝሓለፈ 16-17 ዓመት ካብ 2006-7 ጀሚሩ ናይ ኢትዮጵያ ወረቐት ኣይነበረን እዚ ዲሞክራሲ መለስ ጽቡቕ ገለ ስለ ዝበሃል ዝነበረ ወረቐት ኣይነበረን ስለዚ ኩሉ ሰብ ብስም ኤርትራ እዩ ዝወስድ ነይሩ ሓደ ካብቲ ዝጥቀምሉ ዝነበሩ ድማ top 10 origins of people applying for asylum in the EU ኣብ ኤሮፓ ዝያዳ ዜግነት ዝቕበል ዕቑባ ዝሓቲ ዘሎ ህዝቢ ብምባል ኤርትራ መበል ኣብቶም top 10 ምናልባት እዚ ኣብ 2015 ስለ ዝኾነ ብመንፅር ናይ ካልኦት ሃገራት ከም በዓል ሲርያ ኣፍጋኒስታን ኢራቅ ኮሶቮ ኣልባንያ ፓኪስታን ሪኢኻ ኤርትራ ውሕድ ግን ብመንፅር ኣፍሪካ ግን ቀዳማይ ደረጃ ከም ዝህልዋ ገይሮም ነይሮም ከም ንሪኦ ዘለና ኩሉ ነገር በብመዓልቱ እቲ ኣንፃር ኤርትራ ዝውደብ ነገራት ናይ ኤርትራ መልኣኽ ወይ እውን ናይ ኤርትራ ኩነታት ኩሉ ግዜ ኣምላኽ ባዕሉ እዩ ዝፈትሓላ እቲ ኩነታት እምበር እቲ ኣብ ልዕልያ ዝህንደስ ወይ እውን ኣብ ልዕልያ ክግበር ዝውጠን ነገራት ከቢድ እዩ ኩሉ ግዜ for some reason ነገራት ይፈሽሉ እዮም ኣብ ኤርትራ ኣብ ናይ ኤርትራ ጉዳይ ይፈሽሉ እዮም እቲ ጉዳያት ናቶም ብዙሕ ግዜ ይፍትኑ ግን ይፈሽልካ እቲ ኩነታት ስለዚ እዚ ነገራት እዚ ንሕና ብምስትውዓል ክንሪኦ ኣለና እቶም ነዚ ተበግሶ ወሲድኩም ኣብ ዓዲ እንግሊዝ ነታ ኣርቲክል ፓብሊሽድ ከም ትኸውን ዝገበርኩምን ብዙሕ ኤቪደንስ ኣሎ ኣብ ኤክስ ናተይ ሕጂ ብዙሕ ፖስት ዝገበርኩ ኣለኒ ኣብ ኤክስ ዝያዳ ነቲ ኢንተርናሽናል ሚድያ ስለ ዘሎ ሼር ብምግባር ክንተሓባበር ክንክእል ኣለና ማሊ እዚ ኣርቲክል እዚኣ ብዙሓት ኤርትራውያን ሼር ገይሮም ኣለዉ እርግፀኛ እቲ መንግስቲ እቲ ሆም ኦፊስ ዝበሃል ናይ ዩኬ ድሮ ተቐቢሉ ነቲ ጉዳይ ኢንቨስቲጌት ክገብሮ ጀሚሩ ከም ዘሎን ሓደ መፍትሒ ክገብረሉ ከም ዝኽእል ድማ ምግንዛብ የድሊ ንእሽተይ ንስማዕ ድሕሪኡ ክንሓልፍ ኢና እዚ ተፃሪዩ ሙሉእ ብሙሉእ ምስ ተፃርየ ጥራይ ዝፍለጥ እቲ ከይድ ኣብዚ ግን እዞም ሰባት እዚኣቶም ንሕና ካብ ኤርትራ ኢና ወፂና ብስግረደብ ኣብ ውትድርና ነርና ተዓሚፅና መንግስቲ ኤርትራ ብዙሕ ሽግር ኣብፂና እንዳበሉ ከለዉ ትሪእዎም ኣለኹም ዲቕ ዝበለ ኣምሓርኛ እዮም ዝዛረቡ ሓደ ሰብ ወዲ 25 ወዲ 27 ዓመት ተኮይኑ ኣብ ኤርትራ እንተደኣ ነይሩ ከመይ ገይሩ ኣምሓርኛ ክዛረብ ዝኽእል the last time ወይ ናይ መጨረሻ ኢትዮጵያ ኣብ ሃገርና ዝነበረታ 1991 እያ which is 34 ዓመት ገይሩሎ ማለት እዩ ሕጂ ወላ ዓሰብ ተወሊደ ይበሉ ወላ ዘረባ ወላ ሓንቲ ብዙሕ መጎትን ዘረባን ዘድልዮ ይኮነን ደይ መደይልካ ንስርቂ ዝተዋፈረ ኩነታት ስለ ዝኾነ ክንሰግሮ ኢና ናብቲ ፅቡቕ ዜና ገፅና ክንሰግር ኢና ፅቡቕ ዜና ክንብል ከለና ኣብ ኤርትራ ለንቀነ ብዙሕ ዲፕሎማስያዊ ጉዕዞታት ኢና ንርኢ ዘለና ሓደ ካብኣቶም ድማ እዚ ንሪኦ ዘለና ባንኪ ልምዓት ኣፍሪካ ዴቨሎፕመንት ባንክ ምክትል ሓላፊት ናይቲ ባንክ ዝኾነት ናብ ኤርትራ ኣትያ ኣብ ዓዲ ሓሎ ምስ ፕሬዚደንት ሃገር ኤርትራ ተራኺባ ኣላ እዚ ድማ ልዑል ኣገዳስነት ዘለዎ እዩ ምክንያቱ ባንኪ ልምዓት ኣፍሪካ ኣብቲ ናይ ኤርትራ ጉዕዞ ዓብዪ ኣስተዋፅኦ ትገብር መደብ ዘለዎን ዝገብር ዘሎ ምዃኑ ምፍላጥ የድሊ ሓደ ካብኡ እቲ ናይ ፀሓያዊ ፀዓት ኣብ ከባቢ ደቂ ኣምሓረ ዝግበር ዘሎ ከባቢ $50 ሚልዮን ባጀት ዝወፀሉ ንሱ ፋንዲ ገብሮ ከም ዘሎን ንሱ ገብሮ ከም ዘልን ኣብ ኤርትራ ድማ ክትሓባበር ከም ዝደሊና ንርኢ ዘለና
እዚ ንሪኦ ዘለና ተበግሶታት ድማ ብኤርትራ ደንቀነ እቶም ናይ ልምዓት ትካላት ናይ ዩኤን ተደጋጋሚ ናብ ኤርትራ ይኣትዉ ኣለዉ ስለምንታይ ግን ከምኡ ዝኣትዉ ዘለዉ ኤርትራ ገለ ነገር ሓገዝ ተጌርካላ ውፅኢት ክትገብር ትኽእል ሃገር ምዃና እቲ ዝበሃል ብሚድያ ኣንጻር ኤርትራ ዝግበሩን ዘመቸታት ዝገብርዎን ካብ ክውንነት ዝረሓቐ ምዃኑን እዚ ከዓ ኤርትራ ብተግባር ናብ ፅቡቕ መንገዲ ጉዕዞ እትኸይድ ዘላ ሃገር ምዃናን እቲ ባንክ ድማ ምስ ኤርትራ ሓቢሩ ክሰርሕ እቲ ፕሬዚደንት ናቱ ኣብ ኤርትራ መፂሉ ኣብ ዝነበረ ፅቡቕ ገይሩ ተዛሪቡን ገሊፁ ነይሩ እዩ እዚ ሕጂ ድማ ምኽትል ናቱ መፅያላ ነቲ ስራሕ ድማ ዝያዳ ንምዕማምን ንዕምቆት ንምውሳኽን ክኸውን ከም ዝኽእል ካበይ ናሪናዮ እዚ ከምዚ ከጋጥም ከም ዝኽእል ኣብቲ ኩነታት እቲ እውን እቲ ፕሬዚደንት ናይቲ ባንኪ ባዕሉ ዝበሎ እንተሰሚዕካ እዚ ነገራት እዚ ከጋጥም ከም ዝኽእል ገሚትና ነርና the most is a sense of purpose, of direction, of commitment, of determination, and of nationalism and patriotism that I see here from President Awaki since we had time yesterday. It's very clear that أنا كابت عزب كويلو إذا حجر جا نتصور زخونة علامة زلوايا تمرحنا دما نت علامة كبوس حز دلي نتصور زخونة كايدا زلون تزبد ما ججن نزلو توفاي نزلو تعرام هزبيو سلازي نبيك خد خمس دليو انت عينت علامات كهرم خمس دليو تبقي سوم صرح زلويهم نزيهم لما حجاز دما زغل ليو بفلا دما كم بنك لمعات أفريقيا ديو نا UN agencies ديوم مبزحت جزء أتوكروناتهم أب كتمان نزلون كحجزي يكونون أب قطرات نزلو حجرات بحرشة نفسنا نقلا عندناوي أقولت نهزبك وهاب بفلاي تعبر حقة ترى زلو كمون أتي بزح ولا حتى زي ركب كاب كتماتات رح يغزلو ناي تمرت عدلات زي بلو نعتاتهم عدل المهاب exact المسلمين ساتهم كسر حواز دليو استراتيجينا من قصة سلازقتم تخك لنيا بحدا كسر حوي مرتلو لذي ناي لمعات بروجكتات يزقبر زنابنا زي بنك لمعات أفريقيا قال كابتي علامات ناتو إذا حزب أفريقيا تميت بحال نافريقيا كمي جركا تمجبا كمي جركا برهان كم تركب ساعات كم تركب تجبرا كمي جركا كونكت تجبرا بحدا نقدر ناخذ جبر وين انفراستراكشر ناخذ هنس كمي جركا دما كابت دخلنات وزيا ناب عبي تصادفه كم تخيل نخجبر بليونات دولار باجز زلو بانكي زي إيرترا دما من إشتي عبنا نجر كتجبر كم تخيل زتجنزبه كيلايو سمعوا بتزربنا. That's exactly what this country needs, and it's very clear that the people are quite determined to develop and have a sense of self-reliance and self-sufficiency in things. And so today we went to see the big dam here, and I was impressed. So it's 33 million cubic meters of water that they have, and they have 10,000 hectares that they want to irrigate with that. They're doing already 1,000 hectares. So أبزر ديجا خير أبزر أخلو تعتقرتي أنا بحكي إذا قرر مخانون نعسرت الشح هكتار كلمة زغل مريت كم زلاب تحتيو نساتهم جنب عمام شح هكتار تريهم زل معزلو سلزي أبزي كنا منتاي أستواز أناتو ما بزحتك زي بنك لمعات أفريقيا أبديكاتات مسرح ديو نخالي عبيت بروجكتاتي كحجز زغل مغنياتو ديجا أنا مسرح حجرات عقم سلزي بالله وين برايفت بانك كحجز كاسل زي كل إيرتراج نتزغى بدا سرح كم زجبرتي يريس لزلو يحجوسيو ترديهم لهم إيرترا نتزغى بدا سرح جيراتو نتزحشن عتاتهم نخحجزو زغل لنا عتاتهم نخجبريهم زي لمعاتنا تعتقرتي ديجا خسرح أزي كبيرن كبورنيو بنت أرد ديجا تسرح إذا لا تعتيزه ولا لمعاتنا خسرح وجازة حتى تكون تقولي زحشيو زغل ليو that's why دما كاب علاتون So that there's a lot of area for livestock. They're doing dairy. We went to see a lot of dairy farms that they're having. They have also areas where they're cultivating quite a lot of fruits. They're also doing quite a lot of coffee production and all of that. So when I got over here, I was impressed with the density of infrastructure. President Avaki took me to see an area where they were doing irrigation. And instead of doing the regular pivot irrigation, he has one that you can actually do from the top, which is quite, again, credit to the fact that they are. So دائما زول زلوا أبزي بوتا أبزي حجر زيا مسمس أخو حدث تجنزب كونتلو ساعكي نهاية تغرسيلو ساعكي وحدي كران ساعك نهاية تغرسي نالبات أسمرا كتماتا بلج لا زي بلا بلاسو قال بويا زي تلاقي كتب التخليقة تحت غرس مالت قل تزخبره كم بعد دقيقاتيو هذا ديجان خسرح حقوا خايد سبر إثيوبيا دما طلع على الجهر ولو ديجايو كتفلتوا زلكم بأفريقيا درجون إيرترا دما بعقمة إيرترا 4 مليون 5 مليون حزبين تلكايو إذا ديجاتات أب كركبات كم دما أب جرجرات تغير زلوا أب قحتي لا تغير زلوا كابت ديجاتات ناتهم تسوم غيرنا لنا زولي عبيو بمنصر 5 مليون حزبين هاتهم 210 مليون يوم سازي البروبورشناليتي انت تذكرين كا إيرترا اليوم ديجاتات زلوا قبل اليوم تسعكت فتراونت نايتزبد ما يتزبد زلوا irrigation way when زي معبل حرشة زتكم بمريز خيد way when نبتي قرب تحت كم ده 60 خاطر قبره جن السيستم التدمع حي انت لو مسنا يرترا وتتاونت كل وصل زي كل
بعلاتهم بزفتروا بالعلى العلي كخيط كم زغل وجيرهم مزلهم حدش innovation جيرهم بمرأي دما تجريمنا بلي innovating themselves. They're not just simply copying from others. And so I came away from this particular visit very excited on the farm visit with three things. First is that the capacity of the Eritrean population and the research institutions to really do great engineering work is superb. The Eritrean Mapping and Information Center did a lot of the dams that I see over here in other countries. Most of those, the dams that had to be contracted out to foreign contractors to do them, and they did them here. We went over there and we saw a lot of giant tanks in which they pump water to irrigate and also to provide water to households. And I was surprised that a lot of it was actually done by students. ናይ ብሓቂ ብኤርትራውያን ከም ዝተገረመን ከም ዝተደነቐን ዛ ቪድዮ ምስ ገበሩ እኳ እዞም ኩሎም ሓሳዳት ፀረ ኤርትራ ዝኾኑ ተቃወምቲና ባህልቲ ንዓይ ብዙሕ ግዜ የምፀርፉ ንብሰንኪ እዚኣ ብመንሰያት ናይ ኤርትራ ኣዝየ የተገሪመ ፈጠራውነት ናቶም ብጣዕሚ የተገሪመ እዚ ዓይነት ሕተ ቅርፂ መብዛሕተን ሃገራት ካብ ደገ ብዝመፁ ኪላታት እዮም ዝገብርዎ ኢሉ ኣብዚ ሃገር እዚ ግን ባዕሎም ጥራይ ዘይኮኑ ከዓ ንኣሽቱ መንሰያት እዮም ዝገብርዎ ኢሉ ስለዚ ኤርትራ ማዓት ዘኹርዕ እዩ ዘለካ ናይ ብሓቂ ዘኹርዕ እዩ ዘለካ ለሚና ኣብ ትሕቲ ገዳም ብዙሕ ሽግራትን ከላ ለሚና ይኩን ትሰርሖ ዘላ ብርሃፃ በቲ ዝርከቡ ገንዘብ እዩ ዝስራሕ ዘሎ መንእሰይ ናይ ኤርትራ ድማ ይሰርሖ ዘሎ እዚ ሓደ ንኣፍሪቃ ብኩሉ ገፃታ ዝርያ እዩ ፕሬዚደንት ናይ ሓደ ገንዘብ ዝህብ ትካል ስለዝኾነ ኩሎም ሃገራት እፍ እናበሉ ዝቕበልዎ እዮም ባይ ዘ ወይ ዘ ሴም ባንክ ኣብ ኢትዮጵያ ሚኒስትር ፋይናንስ ናይቲ ሃገር ከም ዝሰርቆ እዩ ዝንገር ገንዘቡ ሰሪቆም ነቶም ሰባት ድማ ከኣስርዎምን ገለ ክሃርሞም ዝፈተኑ እቲ ጉዳይ ላዕሊ ወፅዩ እቶም ሓለፍቲ ናይቲ ባንክ ሃዲሞም ድሕሪ ክንደይ ኣብ ለሚኑ ከም ዘተዓራረቆም እዩ ዝንገር ስለዚ ኤርትራ ማዕረቲ ኣብ ልዕልያ ዘሎ ተፅዕኖታት ብዙሕ ለውጢ ትገብር ዘላ ኣካል ናይ ዝኩሉ ዝግበር ዘሎ ድማ እዚ ኣብዚ ሓደ ካብኡ እዚ UNDP ዝበሃል ትካል ብፍላይ እታ ናይ UN ናይ ልምዓት ሓላፊት እዚኣ ኣብ ኤርትራ ዘላ ሓላፊት ዓመት 2 ዓመት ጌራላ ናይ ብሓቂ ናይ ኤርትራ ኣብ ምሕጋዝ ዓብይ ኣስተዋፅኦ ዘለዋ እዩ እዚ ድማ ቀፃሊ ኣብቲ UNDP ዝብል ፔጅ ናቶም ኣገዳሲ ነገራት ኣብ ከባቢ እቲ ሰሃራ ወይ እውን ክሊማ እናተቀየረሉ ኣብ ዝኸዩ ዘሎ ንኤርትራ ነቲ ኩነታት ንምብዳሕ ኣብ ምሕጋዝ ዓብ ኣስተዋፅኦ ይገብር ከም ዘሎ እዚ ከዓ ዲጋታት ድዩ ሓፅብታት ድዩ ንኣሽቱ ነገራት ነቲ ኩነታት ከይበላሾ ንምሕጋዝ እዚ UNDP ዝበሃል ሓደ ካብቶም ናይ UN ኤጀንሲስ ኣብ ዞባ ዓንሰባ ነቲ ህዝቢ ንምሕጋዝ ዝገብሮ ዘሎ ኣካይዳ እዩ እዚ ናይ ብሓቂ ኣነ ዝሕጎስ እቲ ናይ UN ትካላት ኣብ ኤርትራ ዝኽተልዎ ዘለዉ ነቲ ህዝቢ ንምሕጋዝ ዝኽተልዎ ዘለዉ ናይ ብሓቂ ዝሕጉሰኒ ከምዚ ዓይነት ቦታታት ነቲ ሰሃራ ናይ ወይ ናይ ፀሓያዊ ኩነታት ዝሃርሞ ዘሎ ንዑ ማይ ዓቂቡ እቲ ከባቢ ንክለምዕ እቲ ከባቢ ናብ ልምዓት ገፁ ንክብገስ ዝግበር ዘሎ ኣስተዋፅኦ ነቲ መንግስቲ ጥራይ ክገብር ዘይኮነ ከምዚ ዓይነት ልምዓታዊ ደገፍ ነቲ ህዝቢ እንድሕር ጌርካሉ ናይ ብሓቂ ዓብይ ኣስተዋፅኦ ክገብር ዝኽእል እዩ እዚ ናይ UN ኤጀንሲስ ድማ ነብሱ ዝኸኣለ ዓብይ ኣስተዋፅኦ ኣብ ኤርትራ ክገብሩ ክእሉ ባንኪ ልምዓት ኣፍሪካ ምሳቶም ተተሓዊሱ ድማ ነቲ ዘሎ ኩነታት መሊሶም ናብ ዝበለፀ መድረክ ክወስድዎ ይኽእሉ ምክንያቱ እቲ ኣብ ገጠራ ዘሎ ህዝቢ ብዙሕ ግዜ ክርሳዕ ዝኽእል ስለዝኾነ ኣብዚ እዋን እዚ ብኩሉ መዳይ እቲ መንግስቲ ኣዋተኪሩ ኣሎ ከምኡ ድማ ንሳቶም እዞም ናይ UN ኤጀንሲስ UNDP ድዩ ባንኪ ልምዓት ኣፍሪካ ድዩ ኩላቶም ኣብቲ ኩነታት ምስ መንግስቲ ኢድን ጓንትን ኮይኖም ብምስራሕ ዓብይ ኣስተዋፅኦ ክገብሩ ክእሉ እዛ ፕሮጀክት እዚኣ ራይ ዋሕጂ ነተን ገጠራት ዓድታት እዚ ኣብ ሶላር ብምእታው ነቲ ህዝቢ ብርሃን ከም ዝረክብ ገይሮም ነይሮም ኣብ ገለ ክፋል ናይ ዓዲ እዩ ከምዚ ዓይነት ኣይ ሆፕ እቲ ህዝቢ ኤርትራ ኣብ ደገ ዘሎ ነፍሲ ወከፍ ከም ዝገብረሉ ምኻለ ምስ ግዜ እቲ ኦርጋናይዝ ስለዘይትኾነ ኣሎ እንዲ ኣብ ኤርትራ ክሳብ ሕጂ ክንገብር እውን ንኽእል ነርና እንዲና ዘይምግባርና ግን ድኽመት ናይቲ ህዝቢ እውን ክትብሎ ትኽእል ኢኻ ግን ናይ ብሓቂ እቲ ዝኽየት ዘሎ ሕማቕ ጥራይ ንርአ ኣብ ዓድና ብዙሕ ፅቡቅ ከም ዘሎን ነቲ ሕማቕ ጥራይ ዘጉልሑ ሰባት ስለ ዘለዉ ናይ ፀገም ዘለና ቤት ትምህርትታት እውን ረእይዎ ሶላር ብምቕማጥ እቲ ዘሎ ቀረባት ናይ ኤሌክትሪክ ድዩ ናይ ካልእ ኣስተዋፅኦ ንምግባር እዚኣቶም ከዓ እዞም ሶላር እዞም UN ዝበሃሉ ነዚ ኩነታት እዚ ዓብይ ኣስተዋፅኦ ነቲ መንግስቲ ኣብ ዝኸዶ ዘሎ ነቲ ንሱ ክበፅሖ ዘይክእል እናበፅሑ ንኣሽቶ ሓረስቶት ድዮም ነቶም ኣብ ገጠራ ዘለዉ ብሕርሻ ነብሶም ንክኽእልሉ ዝኽእሉ መንገድታት መንግስቲ ኤርትራ ሰብ ነብሱ ክኽእል ኣለዎ ስለ ዝብል ንዓታቱ ድማ እዞም UN ድማ በቲ ዘለዎም ባጀት ነቲ መንገዲ ክሕግዙ ዝኽእሉ ብከምዚ መንገዲ እዚ ሃገር እዚኣ ድሕሪ ዝተወሰነ ግዜ ናብ ዝበለፀት መድረክ ክታቱ ምዃና ምግንዛብ የድሊ ንሕና ድማ ዝከኣለና እንተኮይና ክንሕግዝ በታ ንኽእላ ዘይንኽእል እንተኮይና ድማ ኣፍና ክንሕዝ ከም ዘለና ምፍላጥ የድሊ In other countries, that will be done by big engineering firms. And so I think that from where I am today, I see three big things that we want to do with this perimeter that we came in today.
First is to help the president to develop what we call special agro-industrial processing zones. And that will mean that we will be able to build on the infrastructure that has been done over here, bring in support to develop food and agriculture. ስለዚህ ንሕና ከመይ ኣስተዋፅኦ ክንገብር ንኽእል ይብል ነይሩ ቅድሚ ዓመት እዩ ናይ ባንኪ ልምዓት ኣፍሪካ ሓላፊ ሓደ ኤርትራ እቲ ትሕቲ ቅርፂ ትሰርሓላ ግን ፕሮሰሲንግ ማለት ኣብቲ ምህርቲ ምስ መፀ ንኣብነት ሕጂ ሎን ዘበን ህጡር ክራማት ዝነበረ ፅቡቅ ቀውዕሎ እቲ ዝመፀ ምህርቲ ኮሚደረ ድዩ ካልእ ፕሮሰስ ጌርካ ዓሺካ ንነዊሕ ክፀንሕ ከም ዝኽእል ንደገ ክኸይድ ከም ዝኽእል እንተደይ ጌርካ ብምሉእ ገሊኡ ክጓሓፍ ይኽእል እዩ ኣብነት ኮሚደረ ፕሮሰስ ተዘይጌርካ ኣብቲ ግዜ ዝፈርየሉ ኣብነት ኣብ ከባቢ ኸረን ዘይቱን ወላ እውን በለስ እውን ተሪናያ ፕሮሰስ ስለዘይከውን ኣብቲ ግዜ ክራማት ወይ እውን ገለ ብብዝሒ ብሕሱር ትገዞ ድሕሪኡ ግን ይሰኣን ስለዚ ፕሮሰሲንግ ማለት ድማ ፋብሪካታት ንዑ ክዕሽጋ ዝኽእላ ቫልዩ ኣድ ክገብራሉ ዝኽእላ ኣብኡ ክንሕግዝ ንኽእል ኢና ይብላሉ ኣይሆፕ ይገብርዎ ኾኑ ኣይሆፕ ናይ ኣሜሪካ ኢዳ እያ ትኾኑ ኸውን ነዚ ጠጠው ንምባል businesses that can process food, that can process packaged food, that can package fruits, that can do horticulture production, and why not even a production of floriculture, flower production here for regional markets and ካልእ እውን ናይ ዕምባባታት ሆርቲካልቸር ማለት ዕምባባታት ምክንያቱ ዝኩሉ ሰፋሕቲ ግራውቲ ዕምባባታት ድዩ ገለመለ ጌርካ ንበዓል ስዑድያ ድዩ ናብ በዓል ከለ ዓበይቲ ንኸሙ ክጥቀሙ ዝኽእሉ ህዝብታት ክኸደሉ ዝኽእል መንገዲ እውን ይከኣል ኸውን እዩ I told the president that we'll also support them to develop a financial system that will support agro-industrialization in the country. Oh my God! I wish this could happen. Kuma ድማ ንኤርትራ ፋይናንሻል ኣርኪቴክቸር ፋይናንሳዊ ኣገባባቶም ሓረስቶት ክሬዲት ክረኽብሉ ዝኽእሉ ድዩ ገለ ክግበረሉ ዝኽእል ፋይናንሻዊ ሲስተም ኦፍኮርስ ገዳ እናሃለወ ኣብ ውሽጢ ዓዲ ግን ነቲ ፋይናንሻል ኣርኪቴክቸር ናይቲ ሃገር ፋይናንሳዊ ባንክታትን ገለን ኣብ ምሕዳስ እውን ነቲ ሃገር ክንሕግዝ ኣብዚ እውን ኣበርክቶ ክንገብር ንኽእል ኢና ምክንያቱ ባንኪ እሱ ሓደ ኣዝዩ ኣገዳሲ ባንኪ ኣብ ኣፍሪካ ስለዚ ዝፈልጥዎ ነገር ተለዎም ድማ ባንኪንግ እዩ ስለዚ እዚ እውን بتخكل عبي أستواصل خجبر زخلي and I really hope أبزنا جرزون نتمنى كعجزوا. And in addition to that, we were also talking about how to support use Eritrean skills and capacity to help other countries, especially in engineering, because I marvel at some of the things that I've seen here, and I was telling him that why we need to develop a way in which we can support Eritrean engineering. ሳልሳይ ድማ ይብላሎ ነዚ ተኣምር ዝሰርሑ ዘሎ መንእሰያት ናይ ኤርትራ ልዑል ብቅዓትን ክእለትን ስለ ዘለዎም ባዕሉ ንስቲ ባንክ ልምዓት ኣፍሪካ ኣብ ካልኦት ሃገራት ፕሮጀክት ክገብር ከሎ ብኽቡር ገንዘብ ስለ ደስርሖ ነዞም ክኢላታት ነዞም ካምፓኒታት ናይ ኤርትራ ወሲዱ ነቲ ፕሮጀክት ናቱ ኣብ ካልኦት ሃገራት ኣብ ካልኦት ሃገራት ኣፍሪካ ክሰርሑ ከለዉ ኣብኣቶም ንክሰርሑ ክንጥቀም ንኽእል ኢና ሰለስቲኡ ነጥብታት ድማ ተመላላይ ንኤርትራ ድማ ንቅድሚት ንክትከይድ ዓብዪ ኣስተዋፅኦ ክገብር ዝኽእል እዩ ናይ ብሓቂ ተስፋ ዘግብር ኩነታት ንርኢ ኣለና ተስፋ ንገብር እዚ ሕጂ ተገይሩ ዘሎ ርክብ ድማ ነዚ ኩነታት እዚ ናብ ጭቡጥ ነገር ወሲዶም ሓደ ጭቡጥ ነገር ንኽንሰምዕን ንኽንርእን ተስፋ ዘለዎ ኩነታት ኢና ንሕና ድማ ነቲ ፅቡቅ ነገር ናባኹም ከነምፅኦ ደስ ብለና ላይክ ምግባር ሰፖርት ምግባር ነዚ ሓበሬታታት እዚ ናብ ካልኦት ከም ዝበፅሕ ብምግባር ሼር ክትገብሩ ደገፍ ክትቡ ድማ ተስፋ ንገብር ምዝያ ኣዝያ ብፅብቕቲ ደርፊ ነዚ ኩነታት ትገልፅ ክገትፈኩም እየ ለካቲት ጀሚርና ኸዛት መራመት ቀቤስ